ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8 ፈረቓን ቅድሚ ቀትሪ ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ ናይ ሎሚ ወግዕና፣ ፍትሓዊ ሕብረተሰብ እንታይ ማለት እዩ? ወይ ከዓ what is a just society ዝብል፣ ኣብ ትሕቲ ዝብል ርእሲ ኢና ከነውግዕ። ነዚ መደብ እዚ ንኽገልጹልና ንኸውግዑና ቀሪበልኩም ዘለኹ ኣቶ ኪዳነ ሓጎስን ኣቶ ክብረ ኣብ ተስፉን እዮም። ድሕሪ 40 ደቂቕ ኣቢሉ ናይ ሕቶን ርእይቶን ግዜ ክህብ እየ። ትድውሉሉ ቁፅሪ 519-661-3600 እዩ። ክቡራት ኣሕዋት፣ እቲ እነውግዓሉ ኣርእስቲ ወይ ከዓ ርእሲ፣ ከምቲ ዝጠቐስክዎ ፍትሓዊ ሕብረተሰብ ማለት እንታይ ማለት እዩ? ኮይኑ እስከ ብዛዕባ እዚ ንሕብረተሰብና ንህዝብና፣ ድምቕ ዝበለ ገለጻታት ኣቕርቡሉ። ኪዳነ። ኦኬ፣ የቐኒልና መምህር ዘርኡ። ከም ቀደምና ዓብ ርእስቲ እንዲና ሒዝና ዘለና። እሞ ነዚ ርእስቲ እዚ፣ ቀንዲ ንኹሉ ኢና ንፍንዎ ዘለና ማለት ዝሓስቡ፣ ዝጽሕፉ፣ ዝካትዑ ገዝኦም ኮይኖም ድዩ ብሜድያ ድዩ ብኩሉ ክካትዑሉ እዩ እቲ ቀንዲ፣ ነልዕሎ ዘለና። እሞ ነዚ ርእስቲ እዚ ሒዝና ክንከይድ ከለና ከዓ ደቂ ሰባት ስለ ዝኾንና ካብ ታሪክ ወዲ ሰብ ቁሩብ፣ እንዳጠቐስና ክንከይድ ኢና። ክለሳዊ ጥራሕ ከይከውን፣ ሌክቸር ከይከውን ከዓ፣ ብግብሪ ካብቲ ተመክሮናን ተመክሮ ህዝቢ ዓለምን ጥቕስ እንዳበልና ፈይ እንዳበልና ኣሎ ክንከይድ ኣይተሓዙልና። ምኽንያቱ እዚ ርእስቲ እዚ፣ ንኹሉ ከካትዕ ዝኽእል ቀዋሚ ተደላይነት ዘለዎ እዩ። ሕጂ ፍትሓዊ ሕብረተሰብ ክንብል ከለና ብሓደ ቃል ነፃ ሕብረተሰብ ማለት እዩ። ከመይ ጌርና ነፃ ሕብረተሰብ ንሃንጽ? ሕጂ ነቲ ትርጉም ናይ ፍትሓዊ ሕብረተሰብ ጥራሕ ዘይኮነሲ ከመይ ጌርና፣ ንትርጉሙ ኣብ ሃገረ ኤርትራ ኣብ ኩነታትናሲ ፍትሓዊ ሕብረተሰብ ከመይ ንሃንጽ እዩ ትሕቶ። ስለምንታይ እዚ ርእስቲ እዚ ተላዒሉ? ሓደ ፖለቲካ ኤርትራ፣ ንክንፈትሖ፣ ተኣሲሩ እዩ ዘሎ ፖለቲካ ኤርትራ። ተዓጽዩ። ተዓጽዩ እንታይ ማለትና እዩ? እቲ ፖለቲካ ናይ ኤርትራ ዕጹው እዩ፣ ተዳጒኑ እዩ ዘሎ። እቲ ፖለቲካዊ ባህሊ ናይ ኤርትራ ዕጹው እዩ። እቲ ቁጠባ ናይ ኤርትራ ዕጹው እዩ። ሕጂ ሰለስቲኡ እዚ ዓበይቲ ማዕጾታት ከመይ ንኸፍቶ እሞ ኩሉ ህዝቢ ኤርትራ ከመይ ይዋሳኣሉ? እንታይ ማለትካ እዩ? ዋል ፖለቲካ ማለት ንዓና፣ ምምሕዳር ፍልልይ እዩ። ጥቕምታት ምስራዕ፣ ፍልልያት ምምሕዳር እዩ። ኣብ ኤርትራ ግን ምድጓን ፍልልይ እዩ ዘሎ። ምዕጻው፣ ምድጓን ነቲ ፍልልይ እዩ። ስለዚ እቲ ህግደፍ ዝበሃል ስርዓት ብሓደ ሰብ ድዩ ብክልተ ሰብ ዝዝወር ስርዓት ዘይፖለቲካዊ ስርዓት እዩ ክብል የድፍረኒ ንዓይ። ምኽንያቱ ፍልልይ ኣብ ክንዲ ዘመሓድር ንኩሉ ምዕጻው። ስለዚ ዘይፖለቲካዊ ስርዓት ከም ፖለቲካዊ ስርዓት ከዓ፣ ቲራኒካሊ እንታይ ማለትካ እዩ? ብግፍዒ፣ ብራዕዲ፣ እዩ ዝመርሕ። ብኣፍልጦ፣ ብተሳትፎ፣ ብእሂን ምሂን በሃልነት ኣይኮነን ዝኸይድ። እሞ ሕጂ እዚ ስርዓት እዚ ከም ስርዓት ኣበይ ኣለና ከይመዘና ኸዓ ንቕድሚት ክንከይድ ኣይንኽእልን ኢና። እንታይ እቲ መተካእቱ እውን ከነብሎ ኢና። ሕጂ እቲ ቲራኒካል ሲ፣ ደቂ ሰባት፣ ዝተፈላለየ ስርዓት ከርእዩ ጸኒሖም፣ ዝተፈላለየ ፈተነታት ክገብሩ ጸኒሖም፣ ንሕብረተሰብ፣ ክውድቡ። ነታ ደውላ፣ ሕጂ ደውላ ስቴት ኣላ፣ ዘመናዊት ስቴት፣ እታ ናይ ቀደም ከዓ ዝተፈላለየ ስርርዕ ማለት እዩ። ካብዚ ቁሩብ እስኪ ንኣሪስቶትል ቅድሚ 2400 ኣቢሉ፣ ቅድሚ ልደተ ክርስቶስ፣ ራብዓይ ክፍለ ዘመን ማለት እዩ። ክሳብ ሕጂ ኩሉ ተመዚና ኢኻ፣ 2400 ዓመት። ኣሪስቶትል ከም ኣቦ ፖለቲካዊ ስነ ፍልጠት እዩ ዝፍለጥ። እሞ ሰለስተ ጥዑያት ስርዓታት፣ ሰለስተ ብልሽዋት ስርዓታት ኢሉ ኣለልይወን። ክሳብ ሕጂ እውን ወዲ ሰብ ኣብ ከባቢአን እዩ ዝፍትን ዘሎ። እተን ሰለስተ ጥዑያት ስርዓታት ዝበለን ብናቱ ኣገላልጻ፣ ሞናርኪ፣ ኣሪስቶክራሲ፣ ወታ ሪፓብሊክ ወይ ፖሊቲ ኢልወን። እተን ሰለስተ ግናያት ዝበለን ከዓ ቲራኒ፣ ኦሊጋርኪ፣ እታ ሳልሰይቲ ንዕኡ ዲሞክራሲ ሞብ ማለት እዩ፣ ዲሞክራሲ ኢልወን። እሞ ካብዘን ኩለን ስርዓታት፣ ሽዱሽተ ስርዓታት ዝጠቐስክወን፣ ንሕና ኣብ ቲራኒካል ስርዓት ኣለና። እሞ እንታይ ማለት እዩ እቲ ቲራኒ? ቲራኒ ሲ ብራዕዲ፣ ብምፍርራሕ፣ ዝጓዓዝ ስርዓት ማለት እዩ። ብልክዕ እንታይ ማለትካ እዩ እቲ ቲራኒ ንብሎ ዘለና? I don't know ብትግርኛ እንታይ ዓይነት ቃል ክደልየሉ እየ። ኣብቲ ተግባር ንኸይድ። ሓደ ስቅያት ናይ እሱራት ንመልከት። ካልእ ራዕዲ፣ እቲ ህዝቢ እዩ ዝፈርሖ ነቲ መንግስቲ እምበር፣ እቲ መንግስቲ ኣይኮነን ንህዝቢ ዝፈርሕ። ካልእ እቲ ምቕንጻል ብዘይ ሕጊ፣ ካልእ ብዘይ ሕጊ ምእሳር፣ ካልእ ብዘይ ፍርዲ ንዘይተወሰነ እዋን ምእሳር። እሞ ከም ሲስተም ኢና ንሕና ክንመዝኖ ንፍትን። ከም ሲስተም ከዓ ከም ኣገባብ ንመዝኖ፣ ከም ኣገባብ ከዓ መተካእታ ንደልየሉ። እሞ ነፃ ሕብረተሰብ ክንገብር እንድሕር ኮይና እንታይ ዓይነት ፖለቲካዊ ስርዓት ክንጥቀም ኣለና? እንታይ ዓይነት ፖለቲካዊ ስርዓት ክንሃንፅ ንደሊ? ንሕና እዞም ብንጋባእ ንፍለጥ ምንቅስቃስ እንታይ ኢና ንብሎ? ዘመናዊ ክኸውን ኣለዎ ስርርዕና። ኣብ ህሉው ኩነታትን ንሕና ህሉው ኩነታትናን እዚ ሕጂ ዘለዎ ታሪክ ወዲ ሰብን ኣብ ጸብጻብ ኣእቲና ዋላ ሚክስ እንተኾነ እውን ሲቪካዊ ሃገርነት ኢልና ኢና ንሕና ንለልዮ። ሚክስድ ማለት ሲ ካብቲ ሕውስዋስ ኩሉ መንግስታት፣ ኩሉ ሃገራት ኣብዛ ሕጂ ንነብረላ ዘለና እዋን ዝተፈላለየ፣ ነተን ዝጠቐስክወን ስርዓታት ካብኡ እንዳተመርኮሰ ዝተፈላለየ ሕውስዋስ እዩ። ሕውስዋስ እንታይ ማለት እዩ? ዋላ እታ ቀዳመይቲ ሃገር ኣብ ታሪክ፣ first nation in history ዝብልዋ ኣሜሪካ ሕጂ ተስተባሂልና ኣላ። እቲ ፕሬዚደንት ንሞናርኪ ይመስል፣ እቲ ሰኔት ናቶም ንኣሪስቶክራሲ ይመስል፣ እቲ ኮንግረስ ከዓኒ ንብዙሓት ንዲሞክራሲ ይመስል። ሕጂ ኩሉ ንዕኡ ሓዋዊሶም ዝገበርዎ እዩ። እሞ ንሕና ከዓ እንታይ ኢና ካብ ታሪክ ወዲ ሰብ፣ ካብ ታሪክ ናይ ገዛእ ህዝብና ከዓ ንምርኮስ፣ ምሳና ክመሳሰል ስለ ዘለዎ። እሞ ካብዚ ተመርኪስና ንሕና ኣበይ ዓይነት፣ ናህና እማመ እንታይ? ሲቪካዊ ሃገርነት። ብቐንዲ ናህና መበገሲ ኣጠማምታ ኣተኣታትዋና ኣብ ኤርትራ ሲቪካዊ ሃገርነት እዩ። እንድሕር ሲቪካዊ ሃገርነት፣ ኣብ ሲቪካዊ ሃገርነት ተመርኪስና ናይ ሃገር ኤርትራ እንደገና ክንሰርዓ ኮይንና፣ ነቲ ኩሉ ሽግራትና፣ ከተሳስዮ ትኽእል በሃልቲ ኢና ንሕና። እንታይ ማለት እዩ ሲቪካዊ ሃገርነት? ብኣንጻር ኤትኒካዊ ሃገርነት፣ ክጥመት ከሎ ካብቲ ኩሉ ናይ ኤትኒካዊ ሃገርነት ሽግራት ንድሕን። ብኣንጻር ሃይማኖታዊ ሃገርነት ክጥመት ከሎ ካብቲ ኩሉ ሃይማኖታዊ ሃገርነት ዘምጽኦ ጣጣታት ንድሕን። እስከ ብግብሪ ተዛረብ። ብግብሪ ዶ ወይ ንኣብነት ኣብ ከባቢና ንዓና ዝመስሉ ሕብረተሰባት ዝፈተንዎ፣ እቲ ኤትኒካዊ ሃገርነት ንብሎ ከምዚ ናይ ኢትዮጵያ ዳርጋ ምፍራስ ኣብፂሕዋ ነበረ ማለት እዩ። ናይ ሱዳን እውን ከምኡ ክንሪኦ ንኽእል ኢና። እቲ ኤትኒካዊ ናይ ሽግር ሲርያ እውን ከምኡ ክንሪኦ ንኽእል ኢና። ሽግር ዒራቅ እውን ከምኡ ክንሪኦ ንኽእል ኢና። እቲ ኤትኒካዊ ናይ ሊብያ እውን ከምኡ ክንሪኦ ንኽእል ኢና። ሕጂ ካብዚ ኩሉ ተመክሮታት እዚ ከነልግስ ኣለና። ንዓና ዝመሰሉ ሕብረተሰባት ኣብዚ ቀረባ እዋናት ዘርኣይዎ ፍሽለትን ብርሰትን ክንምልከት ንኽእል ኣብ ታሪክ። ካብዚ ኩሉ እዚ ተማሂርና ንሕና ሲቪካዊ ሃገርና። ሕጂ እዚ እንታይ ማለትና እዩ? ኤርትራ ከም ድላይና ክንዝውራ ኣይንኽእልን ኢና። ኤርትራ መዓርፎ ግዝእቲ እያ ንብል። መዓርፎ ግዝእቲ እንታይ ማለትና እዩ? ብታሪኻ ሓንቲ ዘመናዊት ንድፊ እያ። ኣብዚ ሕጂ ዘለናዮ ታሪክ ወዲ ሰብ ብደረጃ ሃገር ተሰሪዑ እተን ዕዉታት ሃገራት ብሲቪካዊ ሃገርነት ዝኸዳ እየን። ካብዚ ወፃኢ ዝኸዳ ሃገራት ከዓኒ ኣብ ፍሽለታትን ኣብ ብርሰትን ይረአ ማለት እዩ። እሞ ካብ ካልኦት ናብ ዘመናዊ ስርርዕ ንዕድልና ንፅቡቅ ዕድልና ከዓ ካብ ከባቢና ዝሓሸ ንዘመናዊ ስርርዕ ኣብ ኤርትራ ኣሎ። ከም ህዝብና ዘመናዊት ሃገር ክሃንፅ ንዑብ ህዝቢ የለን። ከም ህዝብና ዘመናዊነት ዝፀምእ የለን ኣብዚ ከባቢና ንብል። እዚ ኣበይ ንሪኦ? ንኣብነት ኣብ ሕጊ እንዳባ ኸድና፣ ኣብ ተመክሮና፣ ኣብ ታሪክና፣ ዋላ ኤውሮጳውያን ዘለለይዎ ኩሉ ግዜ ንዛረበሉ መደብና ማለት እዩ። እሞ እዚ ብሕጊ ዝኸይድ፣ ብሕጊ ተኸባቢሩ ዝሕዝ፣ ነብሱ ክኢሉ ዝኸይድ ዝነበረ ጉጅለታት ኤርትራ እኩብ ድምር ናይዘን ጉጅለታት እየን። ኣብ ነፍሲ ወከፍ ከድና፣ ፓርት ናይ ኤርትራ፣ ክፋላት ናይ ኤርትራ ከድና እንድሕር መርሚርናዮ ታሪኹ ስሩዕ ህዝቢ እዩ። ዋላ በዓል ጁልስ ነረረ፣ ዋላ በዓል ናይ ሴኔጋል ኣዘክረኒ፣ ሴዳር ሰንጎር። ሴዳር። እወ፣ እንታይ ይብሉ ነይሮም? እስከ፣ ጉዳይ ኤርትራ፣ ጉዳይ ኢትዮጵያን ፍሉይ እዩ ይብል ነይሩ ሴዳር ሰንጎር፣ ኣፍሪቃዊ ምሁር ወዲ ሴኔጋል። ጁልስ ነረረ እንታይ ይብል ነይሩ? ቅድሚ ናብ ሶሻሊዝም ደገለ ምኻድና ከምዚ ናይ ህዝቢ ኤርትራ ኣወዳድባ፣ ኣብኡ ክንበፅሕ ነይርና ይብል። ሕጂ እዚ ኩሉ ዕድላት እዚ ተሓሽሽናዮ። ኣብ ሕጊ እንዳባ ከይደ ነፍሲ ወከፍ ክሪኦ ይደልና፣ ግን እቲ ሕጊ እንዳባ ንሓደ ኤርትራዊ ዝያዳ እዚ ቲራኒካል ሮል፣ ዝያዳ ናይ ህግደፍ፣ የኽብሮ ነይሩ ነቲ ውልቀ ሰብ። ሕሉፍ ሓሊፎም፣ እንድሕር ሕጊ እንዳባ ተመልኪትና ከልቢ ዓዲ ኸማን መሰል ነይሩ። ከልቢ ዓዲ ሰምዓ እንደለኻ መምህር ዘሩ? እወ፣ እወ። መሰል ነይርዎ ንከልቢ ዓዲ ከመይ ጌርካ ትከናኸኖ፣ ከመይ ጌርካ ተብሎ። ስለዚ እቲ ሲቪክ ናሽናሊዝም እንታይ እዩ ጥቕሙ? ሰብኣውን ባህርያውን ሃብትና ከነማዕብል ብግቡእን ብማዕረን ደረጃ ክንጥቀመሉ የኽእለና። ንሕና ከም ህዝቢ፣ ንዑብ ህዝቢ ምሲለ እየ ዓንተወይ፣ መዓት ተባላሓትነት፣ መዓት መሃዝነት፣ መዓት ፋሕተርተር ባህልነት፣ ከም ፃዕረኛ ኩሉ ከባቢና ብኸምኡ እዩ ዝፈልጠና። ህግደፍ፣ ስርዓት ህግደፍ ግን ነዚኣ ሃሪማታ። እንሀልካ ናህና መንእሰያት፣ እንሀልካ ናህና ናይ ቢዝነስ ኮሚኒቲ ኣብ ዓዱ ተኸሊኡ ዕድላት ብቆዶ ናይ ኣፍሪቃ ሃገራት፣ ኣብኡ ከይዱ ንብረት ከጥሪ ፋሕተርተር ይብል። ሓንቲ ቅርሺ ንዕኡ፣ ሓንቲ ቅርሺ ንብላዕ። ካብዚ ዝኸፍእ ሃለዋት የለን። ኣብ ደቡብ ሱዳን ጥራሕ እቲ ፖለቲካዊ ኩነታቶም ምስ ተባላሸወ ብቢልዮናት ዝቁፀር ህዝቢ ኤርትራ ኣብኡ ገንዘብ ኣጥፊኡ። ኣብ ኦታዋ ዝርከቡ ስኒ 10 ሚልዮን ይኸውን ኣጥፊኦም ንብረት ኣብኡ መፂኦም። ሕጂ እዚ ኣብ ናይ መንግስቲ ሓገዝ ገሊኦም ተመርኪሶም ይቕመጡ ኣለዉ። ብሰንኪ መን? ብሰንኪ ህግደፍ። ሕጂ ብዲሞግራፊ ክንሪኦ እንድሕር ኮይና መንእሰይና እቲ ዝሓሰሞ ዝኸፍአ ዕድል ዘጋጠሞ መንእሰይ እያ ሙሉእ ዓለም። ደቂ ኣንስትዮና እቲ ዝኸፍአ እታ 30% ናይ ሓርነታዊ ሰራዊት ኤርትራዊት ጓል ኣንስተይቲ ነይራ። ሕጂ ኸዓ እታ ዝኸፍአ ውርደት ዘጓነፋ ኤርትራዊ ወቲ ጓል ኣንስተይቲ ብዓለም ኤርትራዊት ጓል ኣንስተይቲ እያ። ናብ ዝርዝር ክኣቱ ይደሊ እየ፣ ኩላና ንፈልጦ ስለ ዝኾነ። እሞ ሕጂ እቲ ባህርያዊ ሃብትና ኸ ንሕና ናይ ብሓቂ ሰብ ሙሉእ ተስፋ ኢና። እንታይ ማለት እዩ? ነፃ ሕብረተሰብ እንድሕር ክንሃንፅ ክኢልና፣ ሲቪካዊ ሃገርነት ከነዕውት እንድሕር ክኢልና፣ መዓት ባህርያዊ ሃብትታት ዘለና ህዝቢ ኢና። ሕጂ ዝሓለፈ ክልተ ቅነ UNDP ድዩ ናይ UN እንተኣሽሙ ብዛዕባ ፖታሽ ሃብትና፣ ብዛዕባ ፖታሽ ዘጽንዖ፣ ክዛረብ ኣፍቅዱለይ። መብዛሕትኹም ርኢኹሞ ትኾኑ። እወ። እቲ ፖታሽ ኣብ 16 ሜትሮ ይርከብ። ናይ ካናዳ መምህር ዘርኡ ክንደይ ይመስለካ? ኣብ 400 ሜትሮ፣ 400 ሜትሮ ኩዒቶም እዮም ዝረኽብዎ። ናህና ኣብ 16 ሜትሮ ይርከብ። ካልእ ከ እቲ ፖታሽ ን200 ዓመት ክዕደን ዝኽእል ሃብቲ እዩ ይብሉና ኣለዉ። ካልእ ከ እቲ ፖታሽ 87% ናይ ኤውሮጳ ካምፓኒታት ክገዝኦ ድሮ ቁሩባት ኣለዋ። ካልእ ከ ኣብ ገምገም ባሕሪ ስለ ዝኾነ ኸ ዝቐለለ፣ ነቲ ናይ ሕርሻ ቦታታት ናይ ፋር ኢስት ድዩ ናይ ገለመለ ብቐሊሉ ዋላ ኣብ ከባቢና ኣብ ኢትዮጵያ ኣብ ሱዳን ክንሸጦ ንኽእል። ሕጂ ባሕርና ኸ ባሕርና ንበል፣ ማዕድናትና ማዕድናትና ንበል፣ ምስቲ ኩሉ ሃብትና ምስቲ ኩሉ ስትራቴጂያዊ ጸጋና ኣብዚ ኩሉ ፋሕፋሕን ድኽነትን ኣቲና። ሕጂ ብመሰረት ሲቪካዊ ሃገር ንሃገር ኤርትራ እንድሕር ሰሪዕካያ፣ እዚ ኩሉ ፋሕፋሕ ዝበለ መንእሰይ ተመሊሱ ኣብ ዓዱ ከቢሩ፣ ክነብር ይኽእል እዩ በሃልቲ ኢና ንሕና። ሕጂ ቀላል እያ። ነቲ ስርዓት ወቐሊል ኣይኮነን፣ ግን ቀሊል ኢኻ። ነቲ ስርዓት ኣልጊስካ ሓደ ንኩሉ ህዝቢ ኤርትራ ዝኸውን ስርዓት ምግባር እዩ። እቲ ሲቪካዊ ሃገርነት ንብሎ ኣገባብ ስርዓት ኢኻ ንዓና ዘዋፅኣና። እሞ ካብ ሕቡእን ቁልዑን ጥሜት ክንድሕን። ክሳብ ሕጂ ሕቡእን ቁልዑን ብሕቡእን ቁልዑን ጥሜት ይሕለብ ኣሎ ህዝቢ ኤርትራ። ካብ ስደትን ውርደትን ክንገላገል፣ ካብ ዘስካሕክሕ ህይወት ሙሉእ ዓለም ዝሰክሓልና። ናይ ኣፍሪቃ ኮርያ ይብሉና፣ ካብ ኮርያ ዝኸፍአት ይብሉና። ንሕና ገዲፍናስ፣ ንዓና ንሕና ባዕልና ገዲፍናስ ንህዝቢ ዓለም ከማን ኣስካሕኪሕዎ ኩነታትና። እሞ ሕጂ ካብዚ ክንገላገል እንታይ የድልየና? ነፃ ሕብረተሰብ። እቲ ሲቪካዊ ሃገርነት እንታይ ማለት እዩ? ነፃ ሕብረተሰብ። እንታይ ማለት እዚ? ብቐሊል ኣገላልፃ ልዕልነት ሕጊ። እታ ናይ ቀደም ኤርትራ ከማን ልዕልነት ሕጊ ተኽብር ነይራ። ቅድሚ ጥልያን ምምፅኡ እቲ ሕጊ እንዳባ ማለት እየ። ካልእ ከ መሰል ናይ ምውዳብ ፖለቲካዊ ፓርቲታት ክህልወና የፍቅድ እዩ ሲቪካዊ ሃገርነት። ካልእ ከ መሰል ናይ ምሕሳብ፣ ሓሳብካ ምግላጽ። ካልእ ከ መሰል መሰረታዊ እምነት፣ መንፈሳዊ እምነት። ካልእ ከ ተቐያያሪ ምሕደራ፣ ብውክልና ኸዓ፣ ዝቐውም ምሕደራ። ብውክልና ማለት እንታይ? መብዛሕትኡ ህዝብታት ክቃለስ ከሎ፣ "No taxation without representation" እዩ። ንሕና ቀረጽ ንኸፍል፣ ኣብቲ መንግስቲ ግን ውኩላት ኣይኮንና። እሞ ካብዚ ኩሉ ሽግራ እዚ ንኽንድሕን ነፃ ሕብረተሰብ የድልየና። ተመልከቱ እንዶ ሕጂ ሰማዕቲ፣ እቶም ቀይሮ ንበሎም፣ ፋኖ ንበሎም፣ ነፃ ሓሰብቲ መንእሰያት ምስ ኣጥረየት ኢትዮጵያ ድሒና ካብ ምፍራስ። ተመልከት እንዶ ኣብ ኢትዮጵያ ከይዶም፣ ኣዲስ ኣበባ ከይዶም ሬድዮ ዲኻ ትገብር፣ ጋዜጣ ዲኻ ትገብር፣ እንታይ ኢልካ ኢኻ ትነቅፍ ነቲ ህዝቢ? እቲ ፖለቲካዊ ባህሊ ናይ ኢትዮጵያ ኣንፈት ናይ ምምሕያሽ የርኢ ኣሎ። እዚ ዘቕንእ ምዕባለ እዩ ከባቢና። ንሕና ኸዓ ተሓቲልና፣ ተለጒምና፣ ቅድሚ ሕጂ ገሊጽናዮ ነርና ኢና። ዋይፋይ ደይብላ ዓዲ ሙሉእ ዓለም መን እያ? ኮርያን ኤርትራን። ኤርትራን። እወ፣ ኤርትራን ኮርያን። ሕጂ ካብ ምዕባለ ምዕባለ ተነፊግና ተዓጺና ንኸይድ ኣለና። ሕጂ ደጋጊመ ዝብላ እንታይ እያ? ንሕና ከም ሲስተም ኢና ንመስሎም ዘለና። መረረ ይኮና ንዛረብ ዘለና። ብዛዕባ ሃለዋትና ኢና ንዛረብ ዘለና። እሞ ብጽሞና ካብ ሕርቃን፣ ካብ መረረ፣ ካብ ስምዒት ወጻኢ፣ ኢና ነቲ ኩነታትና መዚና መፍትሕታት ነናድየሉ ዘለና በሃልቲ ኢና። እሞ ሕጂ እቲ ቅዋማዊ መንግስቲ እንዲ ሓደ ካብቲ ቀንዲ መለለይን መበገስን ናይ ሲቪካዊ ሃገርነት ንሕና ሙሉእ ተረድኦ ኣለና። ንሕና ብኣፍልጦ ኢና ክንዛረብ ንፍትን ዘለና። እሱ ኸ እንታይ ማለት እዩ? ቅዋም ብኡ ንብኡ ውሕስነት ኣይኮነን። እንታይ ማለት እዩ ውሕስነት ኣይኮነን? ነፃ ሕብረተሰብ ተደልዩ ቅዋም ክሰርሕ ኣይክእልን። ኣብ ትሕቲ ህግደፍ ዝኾነ ይኹን ቅዋም ሕጂ ክገብር ይኽእል እዩ። ኣብ ትሕቲ ህግደፍ ግን፣ ነፃ ሕብረተሰብ ክሰርሕ ኣይትኽእልን። ስለዚ ቅዋም ብኡ ንብኡ ውሕስነት ኣይኮነን። እንታይ ማለትና እዩ? ትካላት የድልዮ። ትካላት ናይ ነፃ ሓሰብቲ፣ ትካላት ናይ ተመራመርቲ፣ ትካላት ፖለቲካዊ ሰልፍታት፣ ትካላት ማሕበር ተምሃሮ፣ ትካላት ማሕበር ነጋዶ፣ ትካላት ማሕበር ደቂ ኣንስትዮ፣ እዚኦም ኩሉ ዲሞግራፊታት ተኣኻኺቡ ከተንፍስ ከሎ ሽዑ እዩ እቲ ቅዋም ዝሰርሕ። ካልእ ከ ፖለቲካዊ ባህሊ የድልዮ። እንታይ ማለት እዩ ፖለቲካዊ ባህሊ? እቲ ናይ ኢትዮጵያ ሕጂ መንእሰያት ፖለቲካዊ ባህልን ናህና ፖለቲካዊ ባህልን ነንበይኑ እዩ። ናህና ርዒዱ ነብሱ ከድሕን፣ ይሃድም ኣሎ። ምክንያቱ ኣብ ውሽጢ ኤርትራ ኾንካ ሓሳብካ ክትገልጽ ኣይትኽእልን ኢኻ። መንእሰይ ኢትዮጵያ ኸ ይምለስ ኣሎ ኣብ ደገ ተማሂሩ ዓዱ ክሃንጽ። በዚ ኣይንቐንእን፣ በዚ ኣይንሓፍርን። እወ፣ ሕጂ እቲ ፖለቲካዊ ባህሊ እንታይ ማለት እዩ? ምትእምማን። ፖለቲካዊ ባህሊ እንታይ ማለት እዩ? ሓደ ካብቲ ቀንዲ መለለይና እንታይ ነይሩ? ብገርሂ ንኽውንቲ ንዛረብ፣ ብቕንዕና፣ ብተኣሽሙ ዘይንኸይድ፣ ካብቶም ኣሕዋትና ዝበሃሉ ከባቢና በዚኣ ኢና ንፍለ ነርና። ሕጂ ግን ኣብ ራዕዲ ምስ ኣተና እንታይ ኮይኑ? ውሉድን ወላድን ከማን ከም ድላዮም ኣይዛረቡን። ጎረቤትን ጎረቤትካን ከም ድላዮም ኣይዛረቡን። ተቃውሞ ጠፊእዎ ኣይኮነን እቲ መንእሰይ ገዲፍዎ ድመጽእ ዘሎ። ተቃውሞ ዝገበሩ በይ ኣለዉ፣ 10,000 ድዮም ገለ ተኣሲሮም ኣለዉ። ሕጂ እንዳዛረብና ከለና ድቃወም እንታይ ይገብር ኣሎ? ይእሰር ኣሎ። ሕጂ ንበይኑ ጎረቤቱ ካይሓገዞ፣ ስለምንታይ ተኣሲሩ ኢለን መጽሔታት ካይሓገዞ ከለዋ፣ ንበይኑ ነፃ ከውፅኣ ኢሉ ንብኤርትራ ስለ ዘይሃድም ኣሎ ማለት እዩ። እሞ ሕጂ እቲ ፖለቲካዊ ባህሊ እንታይ ማለት እዩ? ኖ፣ እዚ ጌጋ እዩ፣ እዚ ከምዚ ይግበርን እዩ፣ እዚ ነውሪ እዩ፣ ከምኡ እንዳበለ እዩ ህዝብና ዝኸይነ። እዚ ሓደ ካብቲ ዝፈልየና ካብቶም ካልኦት እዩ ነይሩ። እዛ ባህሊ እዚኣ ከዓኒ፣ ጠፊኣ ወይ ሃሲሳ ወይ ተዳኺማ። ብሰንኪ ምንታይ? ብሰንኪ ራዕዲ። ነፃ ሕብረተሰብ፣ ነፃ ኣተሓሳስባ። ንሕና ስለ ዝኾንና እኮ ኢና ንደርጊ ቅድሚ ተጋሩ፣ ቅድሚ ምሓሩ ዝተዋጋእናዮም። ፈልጦ ኢኻ፣ ወለዶኻ ዘርኡ ወለዶ ነፃነት እዩ። ንኻትኩም ኢኹም መሪሕኩምና። ሶሪ፣ ካባኻ ክነእስ ኢለ ኣይኮንኩን። ሕጂ፣ እቲ ፖለቲካዊ ባህሊ ድብሎ ዘለኹ ንሱ እዩ። ባህልና ክንመልስ ኢና። ንሕና ክንከውን ኢና። ብፍርሒ፣ ብራዕዲ ኣብ ትሕቲ ህግደፍ ክንከይድ ኣይኮናን፣ ቁርባት ኣይኮናን። ንሕና ክንከውን ኢና። ካልእ ከ ቅዋም ክሰርሕ ፖለቲካዊ ባይታ የድልዮ፣ ሃዋህው የድልዮ። ስቕ ኢሉ ኣብ ቫኪዩም ቅዋም ክሰርሕ ኣይክእልን እዩ። ካልእ ከ እቲ ፍትሒ ንብሎ ካብ ደገ ኢምፖርትድ ክኸውን ኣይክእልን እዩ። ፍትሒ ኤክስፖርትድ ክኸውን ኣይክእልን እዩ። ሉክ ኣሜሪካን ዒራቅን፣ እሞ ፍትሒ ኣብ ውሽጥና ብኣና ንዓና ብዓቕምና ክንሰርሖ ኢና። ብኡን ብኡን ሕጋዊ መንግስቲ ምስ ኣበልና ኣብኡ ከለና ነፃ ክንከውን ኣይኮናን። ብፍላይ እቲ ናይ ራዕዲ ተመክሮና መዓት ስምብራት ክገድፍ ምዃኑ ኩሉ ሰብ ዝፈልጦ እዩ። እዚ ሓደ ንሕና ጥራሕ ንፈልጦ ኣይኮነን። ሃገረ ጀርመን ቅድሚ ሕጂ ገሊጽና ኢና። ድሕሪ ሂትለር ኤውሮጳውያን እንታይ ኢሎም? ኖ፣ ኖ፣ ከምዚ ዘለዎ ርዒዱ ስለ ዝኾነ ክመርጽ ጥዑይ መንግስቲ ኣይክእልን እዩ። 4 ዓመት ኣብ ናይ ሕውየት መስርሕ የእትዮም። ሕጂ ንሕና እንታይ ንብል ኣለና? ኣብቂዑ እንዲ ህግደፍ፣ ሕጂ ጥራሕ ናይ ምጥፍኡ እምበር ኣብቂዑ እዩ፣ ኩሉ ተወዲኡ እዩ። ሕጂ ህዝቢ ኤርትራ ንሕና እንታይ ንብል ኣለና? ተቐረብ ነጻ ሕብረተሰብ ክትሃንጽ፣ ተቐረብ ክትተኣማመን፣ ተቐረብ ሓራ ከተውፅእ ነብስኻ፣ ውልቃዊ ደረጃ፣ ብጉጅለ ደረጃ። That's why ዝበልና ብቀዳማይ ዶክተር ሳላሕ ዲፍቲ ናህና መደብና ዝበለ እወ። ብሞያዊ መንገዲ ኩለን ነርስስ ኤርትራውያን ኣብ ዳያስፖራ ይሰርዓ፣ ኩሎም ኢንጂነርስ ይሰርዑ፣ ኩሎም ፕሮፌሰርስ ይሰርዑ። ሞያዊ ስርርዕ ጠዋል ንቀረብ ነቲ ሓዳስ ኤርትራ፣ ናይ ብሓቂ ሓዳስ ኤርትራ ክንቅበላ። እሞ እንታይ ንኽብል እየ ደልየ፣ ስቕ ኢልካ ናይ ቋንቋ ኣይኮነን። ናይ ቋንቋ እንታይ ማለት እዩ? ኣብ ፖለቲካ ቋንቋ፣ ዳርጋ ከም ድላይካ ኢኻ ትጥቀመሉ ክንብል ንኽእል ኢና። እንታይ ማለትካ እዩ ክትብለን ትኽእል ኢኻ። እቲ ርግጸኛ ትርጉሙ ከስምዕ ኣይክእልን። ንኣብነት ቻይና፣ ቻይና ሪፓብሊክ ትብለካ። ሪፓብሊክ ግን ኣይኮነትን። ሪፓብሊክ ባይ ዘ ወይ እንታይ ማለት እዩ? ወተሱ እንዲኻ ዝያዳ ፍሬንች ትፈልጥ። እወ፣ ናይ ህዝቢ ምምሕዳር። ረ ንግስነት እዩ፣ ፓብሊክ ናይ ንግስነት ናይ ህዝቢ ማለት እዩ። ግን ሶቪየት ሪፓብሊክ ዝብልወን ነይሮም። ኖ፣ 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 ኖ። ናይ ስታሊን እየን ነይረን። ናይ ኢራን ሪፓብሊክ ኖ፣ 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 ኣይኮነን። ሕጂ ንሓ ነጻ ሕብረተሰብ ማለት ናብ ነጻነት ገጹ ዝጓዓዝ ማለትና እዩ። እቲ ሓቀኛ ትርጉሙ እንታይ ናብ ቻይና ናብ ኢራን እናካየደና ህግደፍ እንደረይዋ ስሙን ግብሩን ብሰንጣቂት ይዋቃዕ። ስሙ እንታይ ይብል መምህር ዘርኡ? ህዝባዊ ግንባር ንዲሞክራሲን ፍትሕን። ብቐጥታ እዩ ድጋጮ። ቁሩብ ፍትሒ እንዳገበሩስ ኣይበጽሕዎን እኳ ክትብሎም ትኽእል ነይሩ። ካልእ ከ እንታይ ይብሉ? ስሞምን ግብሮምን ዝዋቃዕ ምዃኖም። ዓወት ንሓፋሽ እዩ። እሞ፣ ሕጂ እንታይ ኢና ደሊና? ስዒልካ ምብልጭ፣ ኣብ ዘብለጭልጭ ቃላት፣ ምቁር ቃላት ደይኮነሲ፣ እቲ ፖለቲካል ሞመንት፣ እቲ ናይ ብሓቂ ህይወት ናይ ህዝቢ ኤርትራ ከመይ ንቕይሮ? ከመይ ንቕይሮ? በሳታፍነት። ኦፍ ኮርስ፣ ህዝቢ፣ ህዝቢ፣ መን ከ ህዝቢ ደይብል ኣሎ? ትራምፕ ከማን ህዝቢ ይብል እኳ እዩ። ኣሜሪካ ፈርስት ይብል። ናይ መን ኣሜሪካ? ናይ ሚድል ክላስ ጻዕዳ? ናይ ሂስፓኒክ ኣሜሪካንስ? ኖ። ናይ ጸለምቲ ኣሜሪካንስ? ኖ። ናይ ደቂ ኣንስትዮ ኤርትራንስ? ኖ። ወቲኮል ኣሜሪካውያን? ኖ። ሕጂ እቲ ህዝቢ ኩሉ ግዜ ብታሪኽ ከነስተባህለሉ ከለና ኩሉ ህዝቢ ማለት ኣይኮነን። ንሕና ግን እንታይ ኢና ክንገብር ደሊና ዘለና? ንኩሉ ህዝቢ ተሳትፍ ብዝተኻእለ መጠን። እምበር እወ ብጉጅለ ኮነ ብውልቀ ሰብ ኮነ ዓቕምታት ናይ ሰብ ስለ ዝፈላለ ዕድል ኢኻ ትኸፍት እምበር ኩሉ ማዕረ ክኸውን ዋላ እታ ዲሞክራሲ፣ ዲሞክራሲ ትበሃል ናይ ኣቴንያንስ እንድሕር ርኢናዮ እኮ 1500 ሰብኡት ንብረት ዘለዎም እዮም ዝዋስእዋ ነይሮም። ኣብ ኣቴንያ ግን ክንደይ ይነብር ነይሩ? ኣማኢታት ኣሽሓት። ዋላ እቲ ሕጊ እንዳባ ንድሕሪት ከና እንተ ርኢናዮ ኣብ ገሊኡ ክፍልታትና ብፍላይ ነታ ጓል ኣንስተይቲ ከም ሰብ ኣይቆጽራን እዩ። ስለዚ ክሳብ ሕጂ ደቂ ሰባት ናይ ንብረት ዘለዎም ናይ ሃብታማት ኣወዳት ህዝቢ እዩ። ዋላ እቲ ኣሜሪካ በዓል ከነዲ ዝብሎ by the people, for the people, to the people, people definition ናይ people። ሕጂ ንሕና እዛ ሃገርና እዚኣ መምህር ዘርኡ እወ። ህዝባዊ ኲናት ዝብል፣ ሰሚናር ክንገብር ከለና፣ ዜና ክንጅምር ከለና ሲ እንታይ እዚ ህዝባዊ ኩሉ ድሳተፉ? ኣነ ብለካ ኣለኹ፣ ክስለፍ ከለኹ ብመረብ ሰጊርና ካብ ዓድዋ ብእግርና መጺና ህዝቢ እንዳጅማት ዕቑብ ተቐቢልና ብስዋ ብመግቢ። እወ። ሕጂ ኩሉ ህዝቢ ኤርትራ ዝተሳተፈላ፣ ሃገር እያ እዚኣ። ወይላ ብኤውሮጳውያን፣ ሰዓት 10፣ ሰዓት 5 ብወረቐት ዝተዋህበት ኣይኮነትን። እሞ መምህር ዘርኡ ንዓኻ ዶ ክንነግረካ? ንስኻ እንዲኻ ዝያዳና ተቓሊስካ። ሕጂ እቲ ሕቶ እንታይ እዩ? እታ ደውላ ናይ ኤርትራ ብዙሓት ኤርትራውያን ወይ ከዓ ኩሎም ኤርትራውያን ደም ደቆም ኣፍሲሶም ሃኒጾም። ብደምን ብዓጽምን ብቦኾራ ስልጣኔ ናህናን ዝተባዕጠት እያ። እታ ደውላ፣ እታ ደውላስ ናይ ኩላህና እያ። ግን ብፅሒትና ክሳብ ሕጂ ወሰድናን ኣለና። እሞ ነፍሲ ወከፍ ኤርትራዊ፣ ነፍሲ ወከፍ ክፍሊ ህዝቢ ኤርትራ ናቱ ብፅሒት ክወስድ ብደረጃ ስምዒት ድዩ፣ ብደረጃ ቁጠባ ድዩ፣ ብደረጃ ባህሊ ድዩ እንድሕር ኮይኑ ናህና ኩላህና ክንሰርዓ ኣለና። ኣብ ኩላህና ኣካላውን ንያታውን ዓቕምታትና ጌርና ስለ ዝፈጠርናያ ነታ ደውላ ኤርትራ። እሞ ዝኾነ ሰብ ክሕድገና ይብሉ ናህና ስለ ዝኾነት። እንታይ ኢሉ ሓደ፣ I don't know መን እዩ ስሙ፣ ስዋኣትና፣ ሃገር ሂቦምና ኢሉ። ንሕና ኸዓ ፍትሒ ብምምፃእ ንኽሕሶም ኢሉ። እዚኣ ክንገብራ ክንክእል ኣለና። ኣባላይ ኣነ የቐኒየለይ ንግዚኡ። ግርም፣ ኣብ ካሊእ ሕቶ ቅድሚ ምእታወይ፣ ክብረ ኣብ ቀጽል እስኪ። Thank you, ዘሩ። ኣነ ሕጂ ኣብቲ ናተይ ፕሬዘንቴሽን፣ ብክልተ መልክዕ ክኣትዋ ዘለ። ሓደ ተመክሮ ናይዘን ማቹር ወይ ከዓ እዘን ሃገራት ምዕራብ እዘን፣ ዲሞክራሲያዊ ኣገባብ ኣሰራርሓ ዝጥቀማ ንኡ ክጥምት ትደሊ። ካልኣይ ከዓ እቲ፣ ጃስት ሶሳይቲ ዝብል ጭርሖ ወይ ከምኡ ዓይነት ፍሬዝ መን እዩ ኮይን ገይርዎ? መን እዩ ጀሚርዎ? ስለምንታይ? እዚ ኩነታት ናትና ኸ ይኸይድ ድዩ? እዘን ከምዚ ዝኣመሰለ ሕቶታት ክምልስ ይደሊ። እዚ ጽቡቕ። ጃስት ሶሳይቲ ኢሉ፣ ንመጀመርያ ግዜ ነዛ ፍሬዝ እዚኣ ኮይን ዝገበራ ትሩዶ እዩ። እዚ ሕጂ ዘሎ መራሒና ዘይኮነስ ኣቦኡ። እዚ ኣብቲ ግዜ እቲ እንድሕር ክንሪኦ ኮይና ንሱ ዝመፀሉ ቅድሚ ዝነበረ ኩነታት ናይ ካናዳ ኣሰካፊ እዩ ነይሩ። ብሓደ ሸነኽ ኩቤክ ሕጉስቲ ነበረትን ኣብቲ ዩኒየን ማለት። ሕጂ ኩቤክ ንባዕላ ድሕሪ ነዊሕ ግዜ፣ ደኺማ ምጽንሓ ሞስትሊ ኣግሬርያን ነይራ፣ ሓረስቶት እዮም ነይሮም። 99 ካብ ሚእቲ ካቶሊክ ቤተክርስትያን ኬድቲ። ካብኡ ሓሊፉ ከዓ ነፍሲ ወከፍ ስድራ ቤት ልክዕ ከምቲ ሰርድ ወርልድ 10፣ 12 ቆልዑ ዘለዎም ሓረስቶት ከምዚኦም ነይሮም። ሕጂ ድሕሪኡ ኳይት ሬቮሉሽን ዝበሃል መፅዩ። እቲ ታሪክ ብዙሕ ክኣቱ ይደሊ እየ፣ ግን እቲ ነገራት እንታይ ምዃኑ ንምሕባር እዩ። እቲ ቀልጢፋ ኣብ ውሽጢ 10፣ 15 ዓመት ሪሊ ሓንቲ ካብተን፣ ምዕቡላት ሃገራት ክትከውን። ሕጂ እቶም ኩቤኳ ፈረንሳውያን እዮም። ንሳቶም ሕጂ እቲ ናትና ቦታ ኣብ ካናዳ፣ ባዕልና ክነረጋግፅ ኣለና። እታ ካናዳ ቀደም ከሲርናያ፣ ሕጂ ንሕና ኣብታ ዘለናያ ቦታ ጥራሕ ከም ኩቤኳ ኔሽን ነፍስና ክኢልና፣ ካብ ካናዳ ነፃ ኮይንና ክንነብር ኣለና ዝብል እታ ሽሙ ምንቅስቃስ ተጀሚሩ። እዚ ሕጂ ኣብቲ ብሕልፊ እቲ ግዜ ትሩዶ ዝመፀሉ ግዜ ሓደ ሓደ ብርቱዕ ምንቅስቃስ እዩ ነይሩ። ሓንቲ ፓርቲ ኣቑሞም፣ ክሳብ ብብረታዊ ቃልሲ እውን ፈቲኖም ማለት እዩ ነዚ ከረጋግፁ። ሕጂ እዚ ኩሉ ገጢምዎ ንትሩዶ ማለት እዩ ኩቤክ። በቲ ከዓ ዌስት ናይ ካናዳ ከዓ እዚ፣ ኣሊኔትድ ኢና፣ ሰንተር ሲ ግደሰልና የለን። ንሕና ብዙሕ ኢና ካብ ዓቕምና ንላዕሊ ኢና ኮንትሪቢዩት ንገብር፣ ሓንቲ ንረክብ የለና ካብ ሰንተር ናይ ካናዳ። ሰንተር ማለት እዚ ማእከል፣ ኦንታሪዮ እቲ ማእከል ናይ ካናዳ። እወ፣ እወ። ካብዚ ብዙሕ ንረኽቦ ነገራት የለን ዝብል እታ ሽሙ ስምዒታት ነይሩ ማለት እዩ። ሕጂ እቲ ኢስት ከዓ ንበይኑ ናቱ ፀገማት ነይሩ። ሕጂ እታ ካናዳ እዚ ሓንቲ ሃገር ኮይና ክትቅፅል ኣብ ዘሸግረሉ ኩነታት እዩ ነይሩ። ሕጂ ናይ ብሓቂ ሓደ ቪዥነሪ ሊደር ነዚኣ ሃገር እዚኣ ዩናይት ትገብራ ወይ ትእክባ ማለት እዩ የድሊ ነይሩ። ሕጂ እቲ ናይ ትሩዶ ታይምሊ እዩ ነይሩ። እዚ ኩሉ ሽግራት እዚ ጠቕሊልካ ሓደ ፍታሕ ኣብ ክልተ ሓደ፣ ምዕራባዊ ዲሞክራሲያዊ ዓይነት ሲስተም ማለት እዩ ምንዳይ ኣገዳሲ ነይሩ። ሕጂ እቲ ኣገዳስነት ናይ ትሩዶ ብዚ እዩ። ሕጂ ትሩዶ ሓደ ካብ ብጣዕሚ ሓደ ኣኮምፕሊሽድ ኢንተሌክቹዋል እዩ ነይሩ፣ ምሁር እዩ ነይሩ፣ ቪዥነሪ እዩ ነይሩ፣ ሓሳባይ፣ ዳሕራይ ብዙሕ ዓለም ዝዞረ እዩ ነይሩ። ስለዚ ብዙሕ ተመክሮታት እዩ። ሕጂ እምነት ገለገለ ሰባት እንታይ ኢሎም ገልፅዎ ነይሮም? ካብ ብዛዕባ ኒውፊንላንድ ብዛዕባ ኣልጀርያ ዝፈልጦ ይበዝሕ ገለ ብልዎ። እዚ ብዛዕባ ሰርድ ወርልድ፣ ፈርስት ወርልድ፣ ብዛዕባ እቲ ሶሻሊስት ካምፕ ዋላ እቲ ወስተርን ካምፕ ብዛዕባ እዚ ኣፀቢቑ ዓሚቑ ኣፍልጦ ነይሩ። ዳሕራይ ብዓብዩ ካብ ትሩዶ ይዎ ዘሎ ነይሩ። ሕጊ ዝፈልጥ ሰብ እዩ። ሕጂ ኣብቲ ንሱ ዝመፀሉ ግዜ ኢንፋክት ንሱ ብዙሕ ኮንትሮቨርሻል ዝኾነ ፅሑፋት እዩ ዝፅሕፍ ነይሩ። እሞ ከም ፖለቲሻንስ ዝዕውት ክኸውን ኣይክእልን ዝብሉ ነይሮም። ኢንፋክት ንፕራይም ሚኒስተር ዝሓፀየ ሰብ ዋላቶም ቀረባ ኣዕሩኽቱ ፕራይም ሚኒስተር ማቴሪያል እዩ ዝብል እምነት ኣይነበሮምን ማለት እዩ። ግን 1968 against all odds ንሱ ፕራይም ሚኒስተር ኮይኑ ተመሪፁ። ብቕልጡፍ ከዓ ነታ ሃገር ብምልእታ በቲ ዘራርብኡን በቲ ኢንተሌክት ናቱን ማሪኽዋ ማለት ትሩዶማንያ ዝበሃል ነገር ከዓ ተስዩ ማለት። ሕጂ ትሩዶ ብደቂቕ ነቲ ኩነታት ድሕሪ ምምዛን እምበኣርከስ ንሕና ሓደ ዲፓርቸር ክህልወና ኣለዎ ካብቲ ልሙድ ኣገባብ ኣሰራርሓ። ሕጂ ነዛ ሃገር እዚኣ ክንጥርንፋ እንድሕር ኮይንና ሓደ ከምቲ ናይ ቅድሚ ሕጂ ሰው ኢልና እቲ ፖለቲካ ናትናስ ብኡ ክንጅምር ሊበራል፣ ኮንሰርቫቲቭ፣ ገለመለ፣ NDP እናበልካ ስኢልካ እናተተኻኻእካ ምኻድ ነዛ ዓዲ እዚኣ ከጥፍኣ እዩ። ስለዚ ሓደ ሾክ የድልያ እዩ ዝብል ሓደ እንታይ ሽሙ ኣብ መደምደምታ በፂሑ። ሕጂ ብቐዳምነት እንታይ ገይሩ? ካናዳ ሓደ ዩናይትድ ክትከውን ኣለዋ ወይ ክትሓብር ኣለዋ ኢሉ ማለት እዩ። ካናዳ ጃስት ሶሳይቲ ክትከውን ኣለዋ። ማንም ሰብ ድሕሪ ዘይትገድፍ ጃስት ሶሳይቲ ክትከውን ኣለዋ። ሕጂ እተን ጃስት ሶሳይቲ ኢሉ ክጭርሕ ከሎ ንሱ ሰለስተ ኤለመንትስ እየን እተን ንሱ ዝግደሰለን ዝነበረ። ሓደ ኢንዲቪጁዋል ራይት ፉሊ ዝኸብረላ ኢንዲቪጁዋል ራይት፣ ካልኣይ ናይ ማይኖሪቲ ራይት ፉሊ ዝኸብረላ፣ ሳልሳይ ከዓ ቶም ኢንዲጂነስ ፒፕል ፉሊ ሲቲዘንስ ዝኾኑላ ሃገር እንድሕር ዘይኮይና እዚኣ ሃገር እዚኣ ክትነብረላ ከማን ኣይትሕጉስን እያ ኣብ ዝብል መደምደምታ በፂሑ። እታ ጃስት ሶሳይቲ ንሱ ዝብላ እዘን ሰለስተ ነገራት እዚኣተን ዘጠቃለለት እያ ነይራ ማለት እዩ። ስለዚ እዚ እቲ ጃስት ሶሳይቲ ብትሩዶ ዝተጨርሐ ንሱ እዩ ኮይን ገይርዋ። ነዚ ነገራት እዚ ንኸረጋግፅ፣ ነዚ ሰለስተ ነገራት እዚ ንኸረጋግፅ ከ እንታይ ገይሩ? Charter of Rights and Freedoms። ካልኣይ ከዓ ነቲ ኮንስቲቱሽን ካብ ዓዲ እንግሊዝ ንካናዳ እትይዎ ማለት። እዘን ክልተ ነገራት እዚኣተን ብሓንሳብ ሰምፀን ነቲ ሃገር ቀይርዋ። ሕጂ ፀገማት ናይ ኩቤክ እንታይ ኢሉ? እዚ ናይ ኩቤክ ኣብ ቦታኣ ናይ ካናዳ ጥጡሕ ክኸውን ኣሎ። ኣብ ካናዳ እዚ ኩቤክ ክሳዕ እቲ ግዜ ትሩዶ ዝመፀሉ ባይሊንጓል ዝበሃል ነገር ኣይነበረን ኣብ ካናዳ። ሕጂ እንታይ እዩ? መጀመርያ ካናዳ ባይሊንጓል ክትከውን ኣለዋ። ቋንቋ እንግሊዝን ቋንቋ ፈረንሳን ኢኳል ፉቲንግ ክህልዎ ኣለዎ ኣብቲ ሃገር ምባል ጥራሕ ዘይኮነ ኣብ ግብሪ ተርጉሞ ማለት ንካናዳ once forever ቀይርዋ። ሕጂ ባይሊንጓል ካናዳ። ካልኣይ the Charter of Rights and Freedoms ነዚ ኣውጅዎ ማለት እዩ። እቲ ኮንስቲቱሽን ከዓ ኣምፅዎ ኣብቲ ሃገር ማለት እዩ። ሕጂ እንታይ ዝብል እንታይ ሽሙ ሕጂ ንኣብነት ሓንቲ ብጣዕሚ ኣገዳሲት ፍሬዝ እሱ ስልጣን ምስ ሓዘ ዝበላ እንታይ እያ ነይራ እንድሕር ኮይና እዛ ጽቡቕቲ ሃገርና ሞዴል ናይ ጃስት ሶሳይቲ ክትከውን ትኽእል እያ። እዚ ሞዴል ናይ ጃስት ሶሳይቲ ክንብል ከለና ከ እንታይ ነፍሲ ወከፍ ሰብ ውልቀ ሰብ ኣብ ዓድና ዘሎ እቲ ፋንዳሜንታል ራይትስ ናቱ ሕልው ዝኾነ እተን ክልተ ዓበይቲ ሊንጉስቲክ ኮሚኒቲስ ከዓ ሳይድ ባይ ሳይድ ተኸባቢረን ክነብራ ኩሉ እቲ ካልእ ካልቸርስ ኣብ ውሽጢ ካናዳ ዘሎ ከዓ ኢን ሃርመኒ ምስኡ ብሓንሳእ እዚ ኩሉ ተቐነባቢሩ ዝነብረላ ዓዲ እዚኣ እታ ካናዳ ኣነ ዝደልያ እዚኣ እታ ካናዳ ኢሉ ጨሪሑ ማለት ኩሉ እቲ ህዝቢ ከዓ ስዒብዎ። ሕጂ እንታይ እዩ እቲ ናይ ትሩዶ ነገር ሕጂ እንታይ እዩ? ሓደ ቪዥነሪ ነይሩ፣ ካልኣይ ሓሳቢ እዩ ነይሩ፣ ሳልሳይ ሲቲዘን ናይ ዓለም፣ ራብዓይ ስቴትስማን እዩ ነይሩ፣ ሓምሻይ ኔሽን ቢልደር እዩ። ሕጂ እታ ኔሽን ንሱ ካንፃ ዝደልየ ብምንታይ እያ ነይሩ ማለት እዩ? እቶም ሲቲዘንስ ኣብታ ሃገር ዘለዉ ኣነ ፈረንሳዊ እየ፣ ኣነ እንግሊዛዊ እየ፣ ኣነ ዩክሬንያን እየ፣ ኣነ ጣልያን እየ፣ ኣነ ፖርቱጊዝ እየ፣ ኣነ ኤርትራዊ እየ፣ ብኸምዚ ዘይኮነስ ኣብ ውሽጢ ገለገለ ራይት ኣብኡ እትዛም ክገብሩ እዚ ነንሓድሕዶም ብፕሪዝም ናይቲ ራይት ኩሉ ሰብ ከዓ ኢኳል ራይት ኣለዎ ማለት እዩ። ኢሪስፔክቲቭ ናይቲ ናቱ ካለር ወይ ከዓ እቲ ናቱ ቋንቋ። እተን እታ ምልእቲ ሃገር ከዓ በዘን ኦፊሻል ላንጉጅ እዚኣተን ትመሓደር እዩ። ንሰን እተን ቢግ ኮሚኒቲስ ነዚ ሃገር እዚኣ ዘቆማ፣ እዚአን ክልተ ኮሚኒቲ እዚኣተን ኢኳል ፉቲንግ ኣለዎ ናብዚ ሃገር እዚኣ ኢሉ ጨሪሑ ኣተግቢርዎ ቀይርዋ ነቲ ሃገር ማለት እዩ። ሕጂ ኢንፋክት ንካናዳ ኣድሒንዋ እዮም ዝብሉ ማለት እቶም ሂስቶርያን። ሕጂ ብዛዕባ እቲ ቻርተር ኦፍ ራይትስ ኣነ ሕጂ ብቲ ጉግል ክርከብ ዝከኣል ነገራት ኩሉ ብኡ ሓንጎልኩም እቲ ራይትስ ክንብል ከለና ኢኳሊቲ ራይትስ ነፍሲ ወከፍ ኢንዲቪጁዋል ማለት እዩ ቅድሚ ሕጊ ወይ ብሕጊ ፕሮቴክትድ ብዘይ ዲስክሪሚኔሽን ማለት እዩ። ስለዚ እቲ ሕጊ ብዘይ ኣፈላላይ ናይ ሬስ፣ ኔሽን፣ ኦሪጂን፣ ካለር፣ ሪሊጅን፣ ሴክስ፣ ኤጅ፣ ፊዚካል ብዘይ እዚ ኩሉ ንኩሉ ሰብ ሓደ ገይሩ ስታይ ዝገብረላ ሓደ እዚ እቲ ራይት ፋንዳሜንታል ራይት ናይ ኢንዲቪጁዋል። ካልኣይ ከዓ እቲ ሊጋል ራይት ማለት ኩሉ ሰብ ናይ has a right to life, liberty and security ናይ ሓደ ናይ ነፍሲ ወከፍ ሰብ ማለት እዩ። ድሓር ኩሉ ሰብ ከዓ ብናይ ፕሪንሲፕል ናይ ፋንዳሜንታል ጃስቲስ ክምራሕን ክእዘዝ። እዚአን እየን እተን ቀንዲ ፋንዳሜንታል ራይትስ። እቲ ፍሪደምስ ንብሎ ሓፂሩ እንታይ እቲ ኣብ ቻርተር ናይ ካናዳ ሰፊሩ ዘሎ ማለት እዩ። ፍሪደም ኦፍ ሪሊጅን፣ ፍሪደም ኦፍ ኣሰምብሊ፣ ፍሪደም ኦፍ ኣሶሲዬሽን፣ ኩሉ እዚ ፍሪደምስ ንብሎ እዚታት ኩሉ ዘረጋገፀ እዚ ቻርተር እዚ እምበኣርከስ ኣብቲ ቻርተር ናይ ካናዳ ሰፊሩ። እዚ ከዓ ኢኳል ምስቲ ሊጋል ሲስተምን ምስቲ ኮንስቲቱሽን ናይቲ ሃገርን ሰፊሩ ይርከብ ማለት እዩ። ሕጂ እቲ ዝኾነ ካናዳዊ ቻርተር ራይትስ ኣሎ፣ ሊጋል ራይትስ ኣሎ፣ ኮንስቲቱሽናል ራይትስ ኣሎ ማለት እዩ። ሕጂ እዚ እቲ ኮንሰፕት ናይ ጃስት ሶሳይቲ ክንብል ከለና እዚ ማለት እዩ። ሕጂ እንታይ እቲ ኣብዚ ክንሪኦ ንኽእል? ሓደ ሓሳቢ፣ ሓደ ናይ ብሓቂ ደሊበሬቲቭ ዝኾነ መራሒ ክርከብ ከሎ፣ እታ ሃገር ትልወጥ እያ፣ እታ ሃገር ትስጉም እያ፣ እታ ሃገር ንቕድሚት ትኸይድ እያ። ሕጂ ካናዳ is not only ሓደ ማቹር ዲሞክራሲ ጥራሕ ዘይኮነስ፣ ካናዳ ኢንፋክት ንብዙሕ ዓመታት ማለት እዩ እታ the best country to live እናተባሃለ ብናይ ዩናይትድ ኔሽንስ ኣከታቲሉ ማለት እዩ። ሓደ 10 ዓመት ገለ መለ ድምፂ ዝወሃባ ዝነበረት ሃገር ኮይና ማለት እዩ። ሕጂ ኣብ ጉዳይና ንመለስ። ንሕና ዝገጥመና ዘሎ ሽግራት እንታይ እዩ? ጃስት ሶሳይቲ ክንብል ሕጂ ብዚ ግዜ እዚ የጠመልና እዋን እዩ። ንሕና ጃስት ሶሳይቲ ክንብል ከለና ክንቀድሕ ዲና ወላስ ንሕና እውን ንቕይሮ ነገራት ኣሎ ኢልና ክንሓትት ግድነት እዩ። ካብ ተመክሮታት ክንምሃር፣ ካብ ብሕልፊ ብሕልፊ ካብተን ማቹር፣ ንሳተን እውን ብብዙሕ ፀገማት እየን ከይደን፣ እተን ማቹር ዲሞክራሲ ንብለን ማለት እዩ። ስለዚ ካብአን ከዓ ንምሃሮ ብዙሕ ነገራት ኣሎ እሞ ነዚታት ኩሉ ግምት ብምእታው ሕጂ እቲ ናትና ፀገማት ኣብኡ ነእቱ ማለት እዩ። ሓደ ካብቲ ደጋጊምና ዝገለፅናዮ ኣብቲ ዝሓለፈ መደሬታት ናትና እንታይ ነይሩ? ኤርትራ ዘይቀልዓለም ፌይልድ ስቴት እያ። ኢሳያስ ፌይልድ ሰብ። ሃገርና እንድሕር ኢሳያስ ወይ እቲ መሪሕነት ኣብ ኤርትራ ዘሎ ኢሳያስ፣ which means ሓደ ፖለቲካል ኢኮኖሚ ኣብ ሃገርና ክረጋገፅ ዘይከኣለ፣ ን27 ዓመት ከም ንፁል ኮይኑ ዝነብር ዝነበረ፣ ንሃገርና ከዓ ዝኾነ ይኹን ድርኤ ኣመሓዳድራ ዘይብል ብገለገለ ወተሃደራዊ ነቑጣታት እትመሓደር ገይሩ ሒዝዋ ክጓዓዝ ፀኒሑ ማለት እዩ። ስለዚ ፌይልድ ፖለቲካል ኢኮኖሚ ከረጋግፅ ዘይከኣል እዚኣ ዓባይ ነገር። እንድሕር ሓንቲ ሃገር ፖለቲካል ኢኮኖሚ ዘይብላ ንመንእሰያታ ይኹን ንህዝባ ይኹን ንገለ ክተዕንግል ኣይትኽእልን እያ ማለት። ሓደ ጋዜጠኛ ኣብ ሓደ እዋን እዚ ዘይተኣደነ ውሱን ገደብ ዘይብሉ ወተሃደራዊ ኣገልግሎት እዚ ባርነት ዘይኮነ ኢሉ ምስ ሓተቶ እንታይ ኢሉ? ኖ፣ ከመይ ጌርካ ባርነት ትብል? ንሕና ኣንጻር ባርነት ኢና ተዋጊእና። ሕጂ እዚ እንታይ ኢልዎ ብሓደ ሎው ዌጅ ኢኮኖሚ ትገብሮ ዓይነት ጎስጓስ። ሕጂ ኣይ ዶንት ኖው እዛ ሎው ዌጅ ኢኮኖሚ ዝበሃል ኣብ ኢኮኖሚክስ የላን። ስለዚ ባዕሉ እቲ ፖለቲካል ኢኮኖሚ ክረጋገፅ ከም ዘይከኣለ ንባዕሉ እናሃለቲ ገለገለ ሰባት ዝሃብዎ ቃላት ብኡ ገይሩ ይገልፆ ማለት እዩ ነቲ ኩነታት ናህና። ሕጂ it's quite dangerous። እሞ ሕጂ እዚ እቲ ብወገን ኢሳያስ ንብሎ። ዳሕራይ ሓንቲ ካብቲ እዚ ብደረጃ እቲ መንግስቲ ሕጂ እታ ኢሳያስ ክገብራ ዝፈተነ ነገር እንታይ እያ? ንምንታይ ከብዚ ኩነታት ዝወዲቑ እንድሕር ክንብል ኮይና ሓንቲ ነገር ነይራ። እሱ እቲ ሓደ very efficient ዝኾነ ወተሃደራዊ ስታይ ዝመስረቶ ኮይኑ ተሰሚዑ። ሕጂ እታ ኤርትራ ነፃ ምስ ወፀት እንታይ ክገብር ጀሚሩ? ኣብቲ ከባቢ ንነብሱ ከም ሓደ ወተሃደራዊ ሓይሊ፣ ክብደት ዘለዎ ወተሃደራዊ ሓይሊ ኮይኑ ክቀርብ ፈቲኑ ማለት እዩ። ስለዚ ነቶም ኩለን ከባቢና ዝነበረ ሃገራት ጠቋቂስዎም ብሓንቲ ብሓንቲ ተናኺፍዎን ማለት እዩ። ንሱ ጥራሕ ዘይኮነ ክሳዕ ደቡብ ሱዳን ክሳዕ ኮንጎ እውን ንካቢላ ማለት እዩ ንምሕጋዝ ሰራዊትና ከይዶም። ዘሕዝን ኣብ ኮንጎ ካብቲ ዝኸደ ሰራዊት ናህና ክልተ ሓይሊ ዳርጋ 200 ዝኾነ ኤርትራውያን ማለት እዩ ፈፂሞም ኣበይ ከም ዝኣተዉ ኣይተፈልጠን። ማንም ሰብ ከዓ ሓቲትሎም ኣይፈልጥን። ኣብኡ ከም ዘለዉ እውን ዝፈልጥ ሰብ የለን። ኣብኡ ካብ ዝነበሩ ሰብ ዝረኸብኩ ሓበሬታ እዩ ማለት እዩ። ሕጂ እቲ ወተሃደራዊ ዓመፅ ኤክስፖርት ትገብር፣ ብዓመፅ ከዓ ነቲ ከባቢ ከመሓድር ፈቲኑ ማለት እዩ። ሕጂ ኢሳያስ ሚሊተሪ ማይት ወይ እቲ ወተሃደራዊ ክብደት ኢኮኖሚካዊ ክብደት ክቕይሮ እዩ ፈቲኑ። ሕጂ እታ ኮሪያ፣ እታ ሲንጋፖር ዓይነት ታሽሙ ኢና ንኽተል ዝበሃል ዝነበረ በዚ እዩ ከረጋግፃ ፈቲኑ ማለት እዩ። ሕጂ እንድሕር እዚኣ ተሃሪማ ኢሳያስ ፈሺሉ። እዚኣ ከዓ ኣብ ውግእ ናይ ባድመ ተሃሪማ። እቲ ክትሳእ ኣይከኣለን። እቲ ኦራ ወይ እቲ ክብደት ኣብቲ ከባቢ ዝነበረ ተኩሱ ሓንቲ ከም ዘይኮነ ከዓ ወያነ እናሃለ ከም ሳዳም ኣብ ሓንቲ ንእሽተይ ነገር ክብብ ኣቢሎም ድሕሪ ተንቀሳቕሱ ኳሕ ኳሕ ከብልዎ ቀኒዮም ማለት እዩ። ሕጂ that's why ኢሳያስ ሕጂ ንኣብነት ኣብ ልዕሊ ወያነ ከቢድ ፅልኢ ዘሎ። ስለምንታይ? ወያነ ንኢሳያስ ወላ ሓንቲ ከም ዘይብሉ ደርቢዮም እዮም። ከም ኣረጊት ወረቐት ቀዲዶም ደርቢዮም። ዋጋ የብሉ። ሕጂ ኢሳያስ ክትሳእ ኣይክእልን። እቲ ኣሰራርዓ ናቱ ግጉይ እዩ ነይሩ። እቲ ሃገር ኣተሃናንፃ ናቱ ግጉይ ነይሩ። እቲ ሃገር ኣተሃናንፃ ናቱ ግጉይ ስለ ዝኾነ ህግደፍ ንሃገር ክሃንፅ ኣይክእልን እዩ። ብቕዓት የብሉን። ስለዚ ህግደፍ ክለግስ ጥራይ ዘሎ። እዚ እቲ ብደረጃ መንግስቲ እዩ። ብደረጃ ናይ ሕብረተሰብና እንድሕር ርኢና ከዓ ብዙሕ ሽግራት እዩ ዘለና። ሽግራት ናትና ሓደ እንታይ እዩ? መጀመርያ ሪጅናል ሽግራት ኣለና። ሪጅናል ሶሊቱድስ ወይ ክሊቨጅስ ኣሎ። ኣብ ነፍሲ ወከፍ ሪጅንስ ከዓ ብዙሕ ኤትኒክ ግሩፕስ ኣሎ። ሕጂ እዚ ኤትኒክ ግሩፕስ ዲቫይድ እዩ ዝፈጥር፣ ክሊቨጅስ እዩ ዝፈጥር። ነንሓድሕዱ ከዓ ኮሚኒኬሽን የብሉን፣ ሶሊቱድስ እዩ። ኮሚኒኬሽን ስለ ዘይብሉ ነንሓድሕዱ ሶሊቱድ። ድሓር እቲ ዝገርም እቲ ኤትኒክ ግሩፕስ ከዓ ኤንዶጋሞስ እዩ፣ ኤክዞጋሞስ ኣይኮነን። ስለዚ እቲ ርክክብ ነንሓድሕዱ እዚ ሕጂ ንምንታይ ድሕር ክንብል ኮይና ናይ ሰርቫይቫል ስትራተጂ እዩ። ግን ኣብቲ ሃገር ናብ ምህናፅ ንገብሮ ዝነበርና ጉዕዞ ክዕንቅፍ ዝኽእል ነገራት እዚ ክርሳዕ ዘይብሉ ሓደ ሓደ ንኣብነት ሕጂ ንርኢ ኣብ ጀብሃ ዝነበራ ዝተፈላለያ ውድባት ኣለዋ ኣብ ተቃውሞ። ሕጂ እዘን ውድባት እዚኣተን ነንሓድሕደን ብሓንሳብ ከማን ኮፍ ክብሉ ይክእሉ። ወላ ኣብ ደረጃ ጥፍኣት ከለዉ ዋይ እንድሕር ክንብል ኮይና ሓደ ካብቲ ዝነበረ ፀገማት እዩ። ሕጂ ንምንታይ ኢና ንሕና እዚ ነገራት እዚ ዳርጋ እናሃሰሰ ክኸይድ ነይሩ ኣብ ግዜ ብረታዊ ቃልሲ። ስለምንታይ ኩለን እተን ኤትኒክ ግሩፕስ ኣብ ኤርትራ ብሓንሳብ እየን ደሚየን። ኣብ ግዜ ኮሎንያ ብሓንሳብ እየን ተገፊዐን። እዚ ግን ነዚ ዕድላት እዚ ኢሳያስ ከሲርዎ፣ ኣጥፊእዎ። ስለዚ ሕጂ ብደረጃ መንግስቲ ፈሽልና፣ ብደረጃ ሕብረተሰብ እንተኾነ ኣብ ድኹም ኩነታት ኣለና። ሕጂ እምበኣርከስ ኣብዚ እንታይ እዩ እቲ ንኣና ክጠቅመና ዝኽእል? ፖዚ ፖዚቲቭሊ ክንትስእ ኣለና። ስለዚ ኣብ ነፍስና፣ ኣብ ኤርትራውነት ናትና ክንጠራጠር ዘይኮነስ፣ ኢንፋክት በቲ ብርቱዕ ሸነኽ ናትና ንሕብረተሰብና በቲ ድኹም ጎኒ ናቱ ክንእክቦ ዘይኮነስ፣ ንሕና ሚሊታሪ ፓወር ክንከውን ኣይንኽእልን ኢና። እዚኣ እታ ኢሳያስ ክርዳእ ዘይከኣለ። መጀመርያ ንእሽተይ ሕብረተሰብ ኢና፣ ካልኣይ ከኣ ንእሽተይ ኢኮኖሚ ኢና ዘለና። እዚ ክልተ ነገራት ሚሊታሪ ፓወር ከምጽኣልካ ኣይክእልን እዩ። እዚኣ ክርዳእ ኣይከኣለን ኢሳያስ። ሕጂ ንሕና እምበኣር እዚኣ ጌጋ ተመክሮ እዚኣ ክንእርም ኣለና። ንሕብረተሰብና በቲ ዕብየት ናቱ፣ ንሕብረተሰብና በቲ ብርታዔ ናቱ ብኡ ክንክቦ ክንፍትን ኣለና። ባህሊ ዘለዎ ሕብረተሰብ እዩ። ንቡር ዘለዎ ሕብረተሰብ እዩ። ዘመናውነት ቅዲ ኪዳነ ጠቒሱ ነይሩ። እዚ ናይ ብሓቂ ዘመናውነት ዝጸምእ ሕብረተሰብ እዩ ኢልና ነይሩ። እዚ ዝተመስከረሉ ሕብረተሰብ እዩ። ነዚ ጎንታት እዚ ርኢና ብኡ ኢና ክንጥርንፎ ዘለና። በዚ ኢና ክንእክቦ ዘለና ማለት እዩ። ስለዚ ኢና ኸ ሕጂ እምበኣርከስ ኣንታ ሕብረተሰብ እዚ ኩሉ እንታይ ሽሙ ችግራት እንዳሕለፍካ ሕጂ እውን እንተኾነ ሃገር ክትሃንጽ ትኽእል ኢኻ። ሃገር ክትሃንጽ ከኣ ግድነት ዓበይቲ ጭርሖታት ምልዓል የድሊ። ካብ ዓቕምና ንላዕሊ ዘይኮነስ ምስ ዓቕምና ዝኸይድ ዓበይቲ። ሕጂ ንኣብነት ሓንቲ ፍትሓዊት ሃገር ክትኮን ኤሪትራ is going to be a just society። ማንም ሰብ ድሕሪት ዘይተርፈላ፣ ኩሉ እቲ ንኣሽቱ ጉጅለታት ኩሉ ዝርህወላ፣ ኣረግቶት እንታይ ሽሙ ዝገብሩላ፣ ደቂ ስውኣት ዝዕንገሉላ፣ ውጋድ ሓርነት ዝዕንገሉላ ሃገር ክትከውን እያ። ታሪኽና ዝኸብረላ ኢልና ክትሳለን ዓቕሚ ኣለና፣ ደዎ ኣለና፣ ክንገብሮ ንኽእል ኢና። እዚ ክንገብር እንድሕር ኮይና ከዓ እንታይ እዩ ክንገብር ዘለና? ኣብቲ ብርታዐ ናትና ክንተርፍ፣ ኣብኡ ኢና ክንምርኮስ ዘለና። ኣብቲ ብርታዐ ናትና እንድሕር ብኡ ክንጥርንፎ እንድሕር ክኢልና ነቲ ሕብረተሰብ ዘላቒ ዓይነት ምትእኽኻብ ክንፈጥር ንኽእል ኢና ማለት እዩ። ስለዚ መጀመርያ መሰላት፣ ሕብረተሰብ ኣብ መሰላት፣ ኣብ ዓበይቲ ነገራት ክጥርነፍ ኣለዎ ማለት እዩ። ኣብኡ ክንሰማማዓሉ ዝኽእል ዓበይቲ ነገራት ብዙሕ ኣሎ። ብኡ ኢኻ ክጥርነፍ ዘሎ። ካልኣይ፣ እንድሕሪ ኣብ መሰላት እሞ ኸዓ ኣብቲ ዓበይቲ ፕሪንሲፕልስ እንድሕሪ ተሰማሚዑ እቲ ሕብረተሰብ ነንሓድሕዱ በቲ ክሊቨጅስ ወይ በቲ ዘፈላልዮ ነገራት ኣይኮነን ክጠማመት፣ ብፕሪዝም ናይ መሰላት እዩ ክረኣየ ማለት እዩ። ብፕሪዝም ናይ ፍትሓዊ ሕብረተሰብ እዩ ክረኣየ ማለት እዩ። እንድሕር ብኡ ተረኣዩ ክራኸብ ዕድል ኣለዎ። ነንሓድሕዱ እውን ካብቲ ዘለዎ ባዕትታት እውን ክወፅእ ይኽእል እዩ ማለት እዩ። ስለዚ እዚ ፕሮሰስ እዚ እቲ ክጅመር ዘለዎ ወይ ዝብል ኣነ እምበኣር እሞ ጃስት ሶሳይቲ ክንብል ከለና፣ ምስ ቻርተር ኦፍ ራይትስ መሰል ናይ ውልቀ ሰብ ማእከል ዝገበረ ሓደ ሲቪካዊ ሕብረተሰብ ክምስርት እንድሕር ኮይና ግድነት እቲ ጭርሖ ናይ ጃስት ሶሳይቲ ካብ ብሕጂ ክንጅምሮ ኣለና። ኤርትራ ፍትሓዊት ሃገር ክንገብራ ኢና እንድሕር ኢልና ኤርትራ ፍትሓዊት ሃገር ክትከውን እያ። ስለዚ ንግዜ ጠጠው ከብል ኣብ ዘርኡ። Thank you። ኣብ ዘርኡ። ኪዳነ፣ ቅድሚ ኣብ ኣእምሮኻ ዘሎ ምጅማርካ፣ ካብቲ ዝሓለፈ ገለጻኻ ቁሩብ ክሓተካ። ንምልካዊ ስርዓት ኣይተ ኢሳያስ ኣፈወርቂ ዲክቴተርሺፕ ወይ ምልኪ እናበልና ኢና ንጽውዖ። ዓው በል ዘሩ ቁሩብ፣ ዓው በል። ኦኬ፣ እናበልና ኢና ንጽውዖ። ድገማ እስኪ፣ ድገማ። ንምልካዊ ስርዓት ኣይተ ኢሳያስ ኣፈወርቂ ኢለ ዲክቴተርሺፕ ኢልና ንጽውዖ። ኣብ ገለጻኻ ኸኣ ቲራኒካል ኦር ቴራኒ እናበልካ ገሊጽካዮ ማለት እዩ። ሕጂ ኣብ መንጎ ክልቲኡ ዘሎ ፍልልይ ዶ ቁሩብ ክትገልጸልና ምኽኣልካ? ኦኬ፣ ሓው ዘሩ መቸስ ኣመልካ እዩ ንዓይ ምውጣር። እወ፣ እወ፣ እወ። ኣብ ክንዲ ህዝቢ ኮይኑ ከዋጥረካ ግድን እዩ። ፈትየ ኣለኹ። ሕጂ ዲክቴተርሺፕ፣ ዲክታተርነትን ቲራኒካል ምዃንን ፍልልይ ኣለዎ ዶ? እወ፣ ፍልልይ ኣለዎ። ንዓይ ቲራኒካል እዩ መንግስቲ ኤርትራ ወይ ሓውና ኢሳያስ። ምኽንያቱ እቲ ዲክቴተርሺፕ ካብ ሮማውያን ድዩ መጺኡ? ኣብ ከም ኣምር ሮማውያን ን6 ወርሒ ወይ ብሓጺሩ ንውሱን እዋን ሙሉእ ስልጣን ይህብዎ ንሓደ ኣብቲ እዋንቲ ዝመርሖም ዝነበረ። ነዛ ጉዳይ እዚኣ ክትውድኣ ሙሉእ ስልጣን። ሕጂ ዲክቴተርሺፕ ናይ ብሓቂ ብመሰረት መበቆል ናቱ ተርኢናዮ ንሓደ ሰብ ሙሉእ ስልጣን ምሃብ፣ ሓደ ሕጋዊ ስልጣን እዩ ንሓደ ዝህቦ። ሽዑ ሙሉእ ስልጣን ምሃብ ሓደ ዕማም ክገብር ንውሱን እዋን ንውሱን ዕማም ንከምዚ እዩ ዝዕደል። ሽዑ እቲ እዋን ምስ ተወድአ ወይ እቲ ዕማም ምስ ተወድአ ወይ እቲ እዋን ምስ ተበለ ወይ ይውስኹሉ ወይ ከዓ ጠጠው የብልዎ። ናይ ሮማውያን ጥራሕ ኣይኮነን፣ ኣብ 40ታት ኣብ ፈረንሳ ንቻርሊ ደጎል ኢና ንብሎ፣ ትግርኛ ቻርለስ፣ ቻርሊ ደጎል፣ ቻርሊ ደጎል ነዛ ናይ ኣልጄርያ ኩነታት ክትውድኣልና ሙሉእ ስልጣን ውሰድ ኢልዎ ፓርላማ ናይ ፈረንሳ። ሕጂ ዲክቴት ግበረና ማለት እዩ። ሕጂ ዲክቴተርሽፕ ሙሉእ ስልጣን ምሃብ እዩ። ዝህብ ከ ኣሎ፣ ዝህብን ዘሕድስን ዝኸልእን። ከይዱ ከይዱ ግን እቲ ዲክቴተርሽፕ ከምዚ ፊገራቲቭሊ ምስ ቲራኒ ሓዊስናዮ። ቲራኒ ግን ካብ መጀመርያ ታሪክ ወዲ ሰብ ክሳብ ሕጂ ብግፍዒ ዝገዝእ ሰብ ማለት እዩ። ብግፍዒ ንዘይተወሰነ እዋን ንመዋእሉ ሙሉእ ክሳዕ ዝኽእሎ። ሕጂ ንሕና እቲ ዝሃቦ የለን ዲክቴተር ክኸውን ከምቲ ግቡእ ቲራኒካል እዩ። ሓውና ኢሳያስ ቲራኒካል እዩ። ዝኾነ ይኹን ዝምርከሰሉ ዓንቀጽ የለ ገለ የለ። ካብ ነብሱ ተበጊሱ ካልኻ ብግፍዒ ብተኣሽምታት እዩ ዝኸይድ። ስለዚ እቲ ቲራኒ ዝኸፍአን፣ ብመከራን ብግፍዕን ብራዕድን ዝኸይድ ዲክቴተርሺፕ እዩ። ግን ኣብ ተራ ዘረባታት ዲክቴተርሺፕ ቲራኒ እንዳተሓዋወሰ ኸይድ። እዚ ኢና እቲ ኣረዳዳ። የቐኒየለይ። ግርም። ድሕሬኻ ናብ ሕቶን ርእይቶን ክህልዎም ዝኽእል ግዜ ክህብ እየ እሞ ቀጽል። ትቕጽል ደብተን ቀንዲ እወ። ካልኦት ሓደ እታ ሲቪካዊ ሃገርነት ዝበልናያ መተካእታ ኣልቦ እያ። ብኻልእ መንገዲ ንኤርትራ ክንሰርዓ ኣይንኽእልን። ክሳብ ሕጂ ውድባዊ ተኣታትዋ፣ ውልቃዊ ተኣታትዋ፣ ጉጅላዊ ተኣታትዋ እዩ ነይሩ። ሓንቶበይ ክገልጽ ከለኹ ኢለ ከምዚ ካብ ኦሊጋርኪ፣ ካብ ቲራኒ፣ ካብ ሳት ከነልግስ ተኮይንና፣ ሕጂ እቲ ቨርዥን ካብ ኮሚኒዝም ዲ ካብ ገለ ደምፅዎ፣ ኣብ ዝተፈላለየ ስሉስ ዓለም ይኸይዳ። ንሕና ብሲቪካዊ ሃገርነት ክንከይድ ግዱዳት ኢና፣ ብታሪኽ ምእዙዛት ኢና። ከምቲ ሓንቲ ማኪና ጎማ ደይብላ ክትከይድ ዘይትኽእል ከምኡ እዩ። ካልእ ምፍናው ፖለቲካ ኤርትራ ኢለ ገሊፀዮ። ኣብዚ ፋሕፋሕ ንበል ማለት ኣይኮነን። ኣብዚኣ ኣካታዒት እያ። ኣካታዒት እንታይ ማለት እዩ? ኣብ ኩናት ስለ ዘለና፣ ኣብ ዘይንቡር ኩነታት ስለ ዘለና፣ ዲስፕሊን ክንገብር፣ ከምኡ ገይራ እያ ህዝባዊ ግንባር ነፃነት ኣምፂኣቶ እንዳተባሃለ፣ ካልእ ከዓ ካብ መስፍናዊ ሕብረተሰብ ስለ ዝመፀና ሓደ ሰብ ክመርሓና ኣለዎ፣ ከም ንህቢ ዶ፣ ከም ሽሾ ዶ፣ ከም ገለመለ። ኖ፣ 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 ኖ። ሕጂ ሓው ዘርኡ ክሓተካ እየ። ንሓንቲ ዓዲ ዘበላሽዋ ሽፍታ እቲ ጉጅለ ዲስ ዋላ ባይቶ እዩ? ዘበላሽዋ ጉጅለ ብባይቶ ሽፍታ እዩ እቲ ስርዓት። ርእይቶታት ብምፍናው ሃገር ኮነ ካልእ ፋሕ ኣይብልን እዩ። እዚ ክትዕ ኣለና። ካልኣይ፣ ብጉጅለ፣ ብሓይሊ፣ ብገለ እንድሕር ኮይኑ ከዓ ረእዮ ሰዳም እንታይ ገይርዋ ንዒራቅ። ሕጂ ዒራቅ እቲ ሰዳም ምልጋሱ ኣይኮነትን ፋሕፋሕ ኢላ፣ ብሓይሊ እያ ነይራ ኣብ ትሕቲ ሰዳም። ንሱ እዩ ነቲ ፋሕፋሕነት ፈጢርዎ። ረእዮ ሲርያ ዝገብራ ዘሎ ኤትኒክ ናሽናሊዝም እዩ። ናይ ሰዳም ኤትኒክ ናሽናሊዝም እዩ። ናይ ሊብያ ኤትኒክ ናሽናሊዝም እዩ። ውሱን ቀቢላ፣ ውሱን ጉጅለ ንሓንቲ ሃገር ዓቢስዋ ኸይድ። ረእዮ ሶማል፣ ረእዮ ወያነ ምንታይ ኦሊጋርኪክ ኣካይዳ ምንታይ እትይዋ ነይሩ። ስለዚ እንታይ ሽግር ኣለና መስለኩም? ዋ፣ ሊብያ እንታይ ሽም ቃዛፊ ምስ ከደ ሶማል ሊብያ ፋሕፋሕ ኢላ። ኖ፣ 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 ኖ። ንሱ ብሓደ ክትከይድ ገይሩ ይሰርዓን ብሓይሊ እያ ከም ትኸይድ እዩ ገይርዋ። ናቱ ውፅኢት እዩ እዚ ንሪኦ ዘለና። ረእዮ ሶቪየት ሪፓብሊክስ ገለመለ በሃላ ነይረን። ምስ ከደ እቲ ኮሚኒዝም ከመይ ፋሕፋሕ ኢለን። ስለዚ ንሕና ፖለቲካ ኤርትራ ይፈሉ እወ፣ ማለት ዩጎዝላቪያ ዓባይ ምሳሌ። እወ፣ እወ፣ ኤርትራ ፋሕፋሕ ትበል ማለት ኣይኮነን። ከምታ ዓዲ፣ ሓንቲ ዓዲ ብባይቶ ተገዚኣ ብናይ ሕጊ ኣሕዋት ብምስምማዕ ብኮንሰንሳስ ትኸይድ። ሕጂ ሓንቲ ዓዲ እኮ ጎንፂ የለን ማለት ኣይኮነን። ሓያላት ኣለዉ ኣብቲ ዓዲ። ቀጻሊ ምትህልላኽ ኣሎ፣ ግን ስሩዕ ምትህልላኽ እዩ። ብመሰረት ሕጊ ኣድከመ ልጋ፣ ብመሰረት ሕጊ ናይ ለጎጭዋ ተሰሪዖም ይኸዱ። እቲ ምፍሕፋሕ፣ እቲ ናይ ሓያላት ግን ኩሉ ግዜ ክህሉ እዩ። ሕጂ ርእያ እንዶ እስራኤል፣ እስራኤል ዲቃዋሚ ስርዓትን ምዕቡል ስርዓትን ዘለዋ ስዑድያ። 12 ይበጽሓ፣ 13 ፓርትታት ይበጽሓ። ሕጂ ስሩዕ እዩ እቲ ቅዩድ፣ ስሩዕ እዩ። ንሃለዋት ናይ ሃገር፣ ንሓድነት ናይ ህዝቢ ዘይርብሽ እዩ። ኩሉ ይሳተፎ ማለትና ኢና እምበር ፋሕፋሕ ንበል ኣይኮናን። እዚኣ ክትምለስ ኣለዋ፣ ግቡእ መልሲ ክትረክብ ኣለዋ። ሕጂ እቲ ይፈኖ ምኹን ማለት ቅዩድ ውዱብ ምሕደራዊ ፍልልይ ማለትና እዩ። እቲ ምሕደራዊ ፍልልይ ንጠቕምና እዩ። ተጓኒጹ፣ ተጓኒጹ ንሕና ኢና ንጥቀመሉ። እዚ ኸዓ ንመንነትናን ንምዕባለናን ዘውሕስ ብምዕባስ ኣይኮነን፣ እንታይ ደኣ ብምስታፍ እዩ በሃልቲ ኢና። ካልእ እቲ ቀንዲ እቲ ሰፐሬሽን ፍልልያት ናይቲ እቲ ኩሉ ዋላ ሜድያ ምስታፉ እዚታት ክሳዕ ክንደይ ኣገዳሲ ምዃኑ ብፍላይ ኣብዚ እዋን እዚ እንታይ እዮም ዝብሉ ዘለዉ ሕጂ ተሓጋጊ ባይቶ፣ እቲ ፈጻሚ ኣካል፣ እቲ ፍርዳዊ፣ ጁዲሻሪ፣ እዚኦም ጥራሕ ኣይኮነን፣ ሜድያ ራብዓዮም እዩ ዝበሃለሉ እዋን እዩ ዘሎ ሕጂ። ቅድሚ ሕጂ ገሊጸያ ነይረ፣ ሓደ ፕሮፌሰር ናይ ካናዳ ቀንዲ ስልጣን ናይ ካናዳ ምንታይ እዩ? ኣብ ቅዋም ድዩ? ኣብ ፓርላማ ድዩ? ኣብ ሰነይት ድዩ? ኢሎም እንዳተኻተኹ፣ ኖ፣ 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 ግሎብ ኤንድ ሜይል ኢልዎም። ግሎብ ኤንድ ሜይል ሓደ መጽሔት ናይ ካናዳ እዩ። እንታይ ማለት እየ? ሜድያ ኣብዚ እዋን እዚ ሓያል ተራ እዩ ዘለዎ። ሜድያ ናይ ኤርትራ እንተ ደይ ተኸፊቱ ከዓ ነፃ ሕብረተሰብ ኣለና ክንብል ኣይንኽእልን ኢና። ሕጂ እቲ ኔሽን ቢልዲንግ ይኸይዱ ኸይዱ ኣብኡ ኢና ተሸኺልና ዘለና። እቲ ክትዕና እንታይ እዩ? እዚ ኣብቂዑ እዩ። እዚ ካይዳ ከምዚ ሓው ተስፉ ዝገለጾ ሓው ክብራ፣ ተኾርሚሹ እዩ። ሕጂ እንታይ መተካእታ ንግበር? ድሕረ ኢሳያስ እዩ እቲ ዘረባና። እሞ፣ ንሕና ኣብታ መጀመርያ ፈተነ ናይ ሃገር ምህናጽ ተሸኺልና ኣብኡ ጠጠው ኢልና። ንሕና ኣብታ መጀመርያ ፈተነና ብገጽና ወዲቕና። ኩሉ ህዝቢ ዓለም ሰኪሑ ባና። ጎረባብትና ናይ ኢትዮጵያ ናይ ምስፍሕፋሕ፣ ቅዠት ድዮም ድብልዎ ሚት ከማን ንዓና ሃ ኣይበልናኩም እንዶ ተፈሊኹም እንታይ ጌርኩም ንዑ ናባና ብለና ኣሎ። ብውድቀት ናይ ህግደፍ እዩ እዚ ጻዋዒት እዚ። እዚ ሸውሃት ናይ ኢትዮጵያ ዝኽፈት ዘሎ። ካልእ ሕጂ ንሕና መምሃሪ ንጠቐመሉ። ንድሕሪ ሕጂ ሃገረ ኤርትራ ብሓደ ጉጅለ ወይ ብሓደ ሰብ እንድሕር ከይዳ እንታይ ክትከውን እያ ንመሃረሉ። ብበኾራ፣ ናይ ትምህርቲ፣ ብበኾራ ናይ ስልጣኔና፣ ብህይወት ናይ ደቅና፣ ብህይወት ናይታ ስድራ ቤት ንመሃር። ብሕማቕ ተማሂርና ኣሎ። እሞ እዚኣ እንድሕር ሕጂ ዝኾነ ይኹን ጉጅለ ኣብ ትሕቲ ዋንነት ናይ ዝኾነ ይኹን ውልቀ ሰብ ወይ ጉጅለ ከይትኣቱ ኤርትራ መምሃሪ ንጠቐመሉ። መተኣኻኸቢና ከዓ ይኹን እዚ ኣጓኒፍና ዘሎ። ከምቲ ጭቆና ጣልያን፣ ጭቆና ኢትዮጵያ ኣኻኺብና ንነጻነት ዝተቓለስናሉ፣ እዛ ቲራኒካል ሩል ናይ ኢሳያስ ከዓ ተኣኪብና ነብስና ነድሕን። መፋናፈኒ ንዓና ክኸውን የብሉን። ነይሩ። እሞ ካልእ ከ ተጸባይነት ይወገድ። እንታይ ማለት እዩ ተጸባይነት ይወገድ? ዋ፣ ተጸቢና መዓስ ኮይና ናጽነት ረኺብና? ነፍሲ ወከፍና ብምስታፍ እንድዩ። ሕጂ እውን ብምስታፍ ኢና ንፈትሖ። እቲ ቀንዲ ሽግር ንዓይ ኮይኑ ዝርዳእኒ ከዓ ሓደ ኤሊት ፎርስ ወይ ሓደ ውድብ ነጻ ኣምጺእና፣ ሕዚ ካልእ ውድብ መጺ ከዓ ዲሞክራሲ ክበና። እቲ ውድብ እኮ ኣይኮነን ፐርሰ እቲ ነጻነት ኣምጺኡ። እቲ ነጻነት ደምጸ እኮ እቲ ህዝቢ እዩ። መካኒዝም እዩ እቲ ውድብ እምበሪ፣ ልክዕ። ህዝቢ ኤርትራ ተሰዊኡ ተሳቲፉ እዩ ነጻ ኣምጺኡ። ሕጂ ከዓ ኩሉ ህዝቢ ኤርትራ ብተሳትፉኡ እዩ፣ ኩሉ ነገር ከረጋግጾ ዝኽእል። ስለዚ ተጸባይነት ወጊድና ነፍሲ ወከፍና ንምስታፍ ንበገስ መፍትሒ ክመጽእ ተኾይኑ። ካልእ ኦኬ። ካልእ ኣብዚ ሕዶ ንእሽተይ እታ ኢሳያስ ምባሉ ሓዊ ክብረ ኣብ ፐርሰናል ኣይንውሰዶ። ንሱ ስለ ዝውስኖ ንዝኾነ ይኹን ነገር ጉዱዳት ኢና። ፖለቲካ ኤርትራ ክትዛረብ ኢሳያስ ካይበልካ ኣይትኽእልን ኢኻ። ፐርሰናል ኣይኮነን። ሕጂ ኢሳያስ፣ ኢሳያስ ኢሉ ዝጠቕሶ ነይሩ። በቲ እምነቱ፣ ንበይኑ ኩሉ ስለ ዝውስኖ ንሱ እዩ። ንሕና እታ ቤት ጽሕፈት ፕሬዚደንት፣ ቤት ጽሕፈት ፕሬዚደንት ኣጽንዑልና ኢልናዮም። ሓው ዘርኡ ትፈልጥ ኢኻ። ኣጽንዑልና ምስ በልናዮም እንታይ ኢሎም? ኩሉ ህዝቢ ናብቲ ሰብኣይ ዲ ገለ ድዩ ዝበሃል? እወ፣ ደብዳቤታት ይወስድ፣ ደብዳቤ ጥርዓን፣ ጥርዓን። ኣብ መጨረሻ እታ ገዛ፣ እታ ሩም ትመልእ ኢሎምና። እሞ ኸ ከመይ ገይሩ እዩ? ንኹሉ ዶ የንብቦ ተበልናዮም፣ ኖ፣ ኖ፣ ይነድድ። ዋ፣ ዝኸውን ደኣ ተበልናዮም ይነድድ። ሕጂ ኩሉ ሰማዒ ይፍለጣ እዚኣ። ኣብ ታሪኽ ክትረጋገጽ እያ። እቲ ኩሉ ጥርዓን ናይ ህዝቢ ከርክበሉ ስለ ደይክእል ኢሳያስ እንታይ ይኸውን? ይነድድ። ሓው ዘርኡ ሰሚዕካኒ ዶ? እወ፣ ንዕኡ እንተ ኣጽኒዓ መልሲ ትህብ እወ፣ ዝተሰርዐ ሕጂ እንታይ ምኽንያት ኣለና? ሜካኒዝም ሕጂ ስለ ኢሳያስ ንክልና ፐርሰናል ኣይኮነን። እወ። ዋላ ሃይለ ስላሴ እኮ ተሪኢኻዮ፣ ችሎት ዝብል ነይርዎ። ኩላ እታ መንግስቲ ከም ትሰርሕ ይገብራ። ነቲ ኩሉ መንግስቲ ዴሊጌት ይገብሮ፣ ይውክሎ። ሕጂ መንግስቲ ኢትዮጵያ ክትፈትሖ ደይትኽእል መፍትሒ ዝሰኣነ ኸዓ ንሱ ኣድቫይዘርስ ገይሩ ብችሎት ገይሩ ይሪኦ። ግን ኢዱን እግሩን እኩብ ነይሩ። ክፍሊ ሕርሻ ኣየመሓድር፣ ክፍሊ ትምህርቲ ኣየመሓድር። ንሕና እኮ ኣብ ሽግር ኢና ዘለና። ሓደ ሰብኣይስ ንኹሉ ከመሓድሮ ይደሊ። ረእይዎ እንዶ ክስዕሮ ከሎ ኣብ ኣዋሳ እንታይ ኢሉ? ኣብይ ኣፍቂደልካ ኣለኹ ኤርትራ ኣብ ዝኾነ እዋን ክትመጽእ። ከምኡ ደበሃል እዩ። ወኪለካ ኣለኹ፣ ንስኻ ኩሉ ግበሮ። ሕጂ እታ ሃገር እንታይ ገይርዋ? ምምራሕ ኣይገደፈን። እወ፣ እወ፣ ንዓ እስኻ ፍቓድ ኣለካ ድላይካ። ሕጂ ክዛረብ ከሎ ከማን ከም ወኪል ህዝቢ ኮይኑ ይዛረብ እዩ። ፐርሰናል ባዕሉ እዩ ዝዛረብ። Yes. ሕጂ እታ ብቐዳማይ ዝበላ ወተሱ እቲ ሉዊ ዘ 14th ድዩ? እወ። እንታይ ኢሉ? ሌታ ሴምዋ። እወ። Le gouvernement c'est moi. እወ፣ እታ ደውላ ኣነ። ኣነ እየ ኢሉ። መንግስቲ ኸ ስለዚ ኸዓ እቲ መንግስቲ ናተይ እዩ። ልክዕ በዚኣ እዩ ዝኸይድ ዘሎ። እታ ደውላ ኣነ እየ፣ እታ ስቴት፣ እታ መንግስቲ ኸዓ ናተይ እያ። ኣይስከፍ ኣየብል። ሕጂ ካብዚ ኩነታት እዚ ኢና ተበጊስና፣ ኖ፣ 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 ነፃ ሕብረተሰብ እዩ ዘዋፅኣና። ሕጂ እዚ ናይ ኣገባብ፣ ናይ ሲስተም ሚዛን እዩ እምበሪ፣ ከምዚ ኢሳያስ ከምዚ ገይሩ፣ ከምዚ ሰሚዕዎ ክብል ከሎ ወተሱ ፐርሰናል ነገር ኣይኮነን። ስለምንታይ ድዩ ሂትለር፣ ሂትለር ዝብል ሰብ? ስለምንታይ ድዩ መንግስቱ ሃይለማርያም፣ መንግስቱ ሃይለማርያም ዝብል ሰብ? ከምኡ ምዃኑ ክትርድኡልና ንሓትት። የቐንየለይ። ነረ ብዘይ ሰብ ዝግለጽ ስርዓት እውን የለን። በሉ። እቲ ጉዳይ ውዱብ ድዩ ወይስ ውልቃዊ እዩ እምበር። ኤኒዌይስ፣ እንታይ ክንገብር ናብ ንሓደ ክልተ ሰለስተ ደቂቕ ዝኸውን፣ ንርእይቶን ሕቶን ክህልዎም ዝኽእል፣ ክቡራት ሰማዕትና፣ ክህብ እየ ግዜ። ስለ ዝኾነ ነዛ ናይ ኪሮስ ኣስፍሃ ኣለኻ ዶ ትብል ዜምኡ እናሰማዕና ንጽናሕ። ሄሎ፣ ሄሎ፣ ሄሎ። ዘሩ። ኣነ እብራሂም እየ። ሄሎ፣ እብራሂም። ሕጂ ኣነ ሓንቲ ዕድል ክህበካ፣ ንሕና ዓጭቃኒ መርገጺ ክወስደ። ኖ፣ ኖ። ሕጂ ክብሎ ድልየ ዘለኹ፣ እወ። እዚ ፍትሒ፣ ጃስቲስ፣ ሶሳይቲ። ጃስቲስ ሶሳይቲ ዝበሃል እወ። እቲ ጸገማቱ እቲ መበቆል ጸገም ዘይምፍላጥ እዩ። ሕጂ በዓል እዞም ጋስ ናትካ ዝዛረብዎ ዘለዉ ኣብ ጨንፈር እዮም ዝዛረቡ ዘለዉ። ግርም። ህዝቢ ዓለም እንተኾነ ከማን ኣብ ጨንፈር ይዛረብ ዘሎ። ሕጂ ነዚኣ ፍታሕ ክነምጽእ እንድሕር ደኣ ኮይንና፣ እታ ምንጪ ጸገም ንፍጠራ። ሕጂ ንኣብነት ዲሞክራሲ ክንብል ከለና፣ ብናተይ ኣረዳድኣ ሸሞንተ ዲሞክራሲ ኣሎ። ካናዳ ሞናርኪ ዲሞክራሲ እዩ። ዲሞክራሲ እዩ፣ ግን ሞናርኪ እዩ። ኣብ ኣሜሪካ ቡርጅዋ ዲሞክራሲ እዩ። ክልተ። እስራኤል ናይ ሪሊጅን ዲሞክራሲ እዩ። ሕጂ ነዚ ዝቐጽል እዚአን ሕጂ ሸሞንተ ዲሞክራሲ ብናተይ ኣረዳድኣ ኣለዋ። ሰለስተ ጥራሕ ኢኻ ነጊርካኒ ዘለኻ ክሳዕ ሕጂ። ዞሩ፣ ኣብታ ፖይንት፣ እታ ናይ ሎሚ ኣርእስቲ በጃኻ፣ ኣብኡ እንተተኮርና እዩ ዝሓሸ። እንታይ ክሰፍሕ እዩ እቲ ጉዳይ? እወ፣ እወ፣ ብዙሕ ግዜ እውን ኣርእስትና የብለይን፣ ተመርኩስ ግን እታ ክትሓታ ዝኾነ ሕቶ ርእይቶ ቅቡል እዩ። ኦኬ። ግን ምስታ ኣርእስቲ ክኸይድ ኣለዎ። ኦኬ። እታ ክትሓታ ኖ፣ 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 ትደሊ ኣጃባ ዘለኹ ኣብታ ጃስቲስ ነምድር ዘለኹም። እወ፣ ጃስቲስ ነምጻዮ። ክትሓቶ ትደሊ እንታይ እዩ? ወል፣ ሕቶ እኮ ርእይቶ ኣለኒ ሕጂ ዝህብ ዘለኹ። እዚ ዝብሎ ዘለኹም ኣብ ጨንፈር እዮም ዝዛረብ ዘለኹም። እቲ ምንጪ ንሓዞ። ካብ ምንጪ ተበጊስና ይህን ምሂን ንበሃል። እንዳባ ትዛረቡ ዘሎ ናይ መዓዝ ዝመጽእ ናይ እንዳባ እዩ? ካብ መዓዝ እዮም እንዳባ ትጅምርዎ ዘለኹም? ኣቦታትካ ዝነብሩሉ ዝነበሩ ኣቦታትና ካበይ ዘምጽኡ ሕግታት እዮም ኣምጺኦም ዘለዉ? ካብ ባይብል፣ ካብ ቁርኣን ዘምጽኡ ሕግታት እዮም ኣምጺኦም ዘለዉ። ጽቡቕ። እሞ ሕጂ ንዑ ካብኡ ንውጻእ። ንዑ ጨሪስና ምንጽእ ዘይኮነ፣ እቲ ጌጋታት ኣቦታት ዘሎ ንረኣዮ። ስለዚ እኮ እዩ ሲቪክ ሶሳይቲ ዝበሃል ዘሎ። እዚ ስለ ዝኾነ ሕጂ ኣነ ዝብለካ ዘለኹ። ሓንሳብ እብራሂም፣ ካብ ሃይማኖታዊ፣ ካብ ቀቢላዊ ጉዳያት ምውጻእ ማለት እዩ። ኖ፣ እቲ እንታይ ዝብለካ፣ እቲ ሃይማኖታዊ ከመይ ጌርካ ትወጽእ? ሃይማኖት ከመይ ገይሩ ተፈጢሩ ንፍለጥ መጀመርያ። ኣስላም መዓስ ተጀሚሩ? ክርስትና መዓስ ተጀሚሩ? የሁድ መዓስ ተጀሚሩ? እዚ ኩሉ ሓንሳብ፣ ሓንሳብ፣ ሓንሳብ ንመዕጸዊ ዝኣክል፣ ምኽንያቱ ንሕና ሃይማኖት ክንምህር፣ ካሊእ ካሊእ ክንምህር ኣይኮንናን። ኣይኮነ፣ እሱ ይኮን ዘሩ። ኣነ ሓንሳብ፣ ስለዚ ካበይ መጽያ መልሲ ሕጂ ኣነ ዘሩ፣ ኣንተ ስማዕኒ። ኣነ ኖ፣ ኖ፣ እዚ ቦትኡ ይኮነን እምበር። ኖ፣ ኖ፣ ቦትኡ እዩ። ጃዝና ምድሪ ዘለኹም። ሕጂ እውን ከምኡ ኢለካ ነይረ። በታ ኣርእስቲ እቲኣ፣ በታ ኣርእስቲ እቲኣ፣ ንሳ ኸኣ እንታይ እያ? ጃስት ሶሳይቲ፣ ፍትሓዊ እሞ ንዑ ከነምጽእ እቲ ጸገምና መጀመርያ ንፍለጥ ይብለኩም ኣለኹ ኣነ። ኪዳነ፣ ኣብ ጨንፈር ጥራይ እንድሕር ንዛረብ ኮይና፣ ሓንቲ ጥቕሚ ኣይንረክብን። ተረዲና ኣሎ። መልሲ ኸኣ ክንህብ ዕድል ይሃበና። እዎ እሞ፣ እስከ ንኪዳነ ክምልስ ኢብራሂም፣ ሓቅኻ ኢኻ። ትብሎ ዘለኻ ሲ መበቆል ከሎ፣ ዋላ ፖለቲካ፣ ዋላ ዲሞክራሲ፣ ካብ ናይ ጂዶዮ፣ ገለ፣ ካብቲ ኩሉ ሃይማኖታት፣ ካብቲ ኩሉ ባህልታት ዝመጸ እዩ። እወ፣ ጽቡቕ ኣለኻ። ኩሉ ባህልና ሒዝና፣ ቀቢላ ድያ፣ ሃይማኖት ድያ፣ ምስታ ስተይት፣ ሃገረ ኤርትራ ዶ ንሰርዓ፣ ምስታ ስተይት እንዳተዛረበት፣ ነጎሸይት እንዳ ኣብ ዋጋ ዕዳጋ ኣትያ፣ ኩነታታ፣ መሰል ካይገሃስ፣ መንነት ከይገሃስ ይዛረባሉ። ሕጂ ኩሉ ባይታ ደቐርብ ንጋባእ ዶ፣ ከምኡ እንዳገበረ ፍታሕ እምበሪ፣ ነቲ ንጽቀጥ፣ ነቲ ሒዝና ንኸይድ፣ ፍርቁ ገለ ማለትና ኣይኮነን። ስለዚ፣ ኩሉ ትብሎ ዘለኻ ሓው ኢብራሂም፣ ጥራሕ ንሰራዕ እሞ ምስ ተሰራዕና፣ ኩሉ ኣብ ሓደ ቁራዕ ኣብታ ሃገረ ኤርትራ ትበሃል ዘሎ መረረታት ኣብኡ መጽእ። ኣነ ኣይተሳሰኹን ዝብል ክፍልታት፣ ደቂ ኣንስትዮ ድየን፣ ኣካለ ስንኩላን ድዮም፣ ውሱን ቀቢላ ድዩ፣ ውሱን ገለ ናብኡ መጽእ እሞ፣ ምስታ ቀቢላ ብመጽናዕቲ ክትገብሮ ትኽእል ኤርትራ፣ ሃገረ ኤርትራ እንዳገበረት፣ ክትህቦ ትኽእል እንዳሃበት፣ ብኡ ገይሩ ኣብ ቀጻሊ ገለገለ ሽግራት ኣብ ሓደ ወለዶ እውን ዘይክፍታሕ ይኽእል እዩ። ሕጂ ከምኡ እንዳበለ ኸይድ፣ ንሳሰ፣ ንሰማማዕ ኢና ንብል ዘለና እምበሪ፣ ንሓደ ሸነኽ ግድፍ ኣቢልና፣ ገዲፍናዮ ንኺድ ወይ ጠንጢልናዮ ንኺድ በሃልቲ ኣይኮንናን እሞኒ፣ እቲ ትብሎ ዘለኻ ሓው ኢብራሂም፣ ኣብ ውሽጢ እቲ ክትዕና እቱው እዩ። ተረዲእና ኣሎ። የቐንየልና። የቐንየልና። Thank you። ኣብ ቀጻሊ ዘረባና ንቕጽሎ ማለት እዩ። ደሓን ኩኑ። ኦኬ፣ ኦኬ፣ ቻው፣ ባይ። Thanks፣ ባይ። ዘሩ። ክቕጽል ኣነ ቁሩብ፣ ኣብቲ ንብሎ ዝጸናሕና ገለ ዝተረፋ ርእይቶታት ኣለዋ። ሓንሳብ ግዜ ኣለና፣ ሰብ ይድውሉ ኣለዉ። ሃሎ። Hello? ሃሎ፣ መን ክብል? Is this CHW? Who is that? Is this CHW Radio Western? I think he called the wrong number. Oh, so ሃሎ፣ ቀጽል፣ ክብረኣብ። እወ፣ ሓደ፣ እቲ ክትዕናስ ሓደ ኢትዮጵያዊ ዝበላ ኣዘኪርሃኒ። እወ። እንታይ ኢሉ፣ ንሕናሲ፣ እታ ሓንቲ ሃገር ኣብ ጸሊም ኣፍሪቃ ዘይተገዛእና ብኮሎንያሊዝም፣ ንጻዕዳ ዝሰዓርና፣ ኣብ ዝኣተናዮ ውግእ ከኣ ተሳዒርና ዘይንፈልጥ ኢልና ንምካሕ። ግን 3000 ዓመት ታሪኽ ከኣ ኣለና ንብል። ግን ስለምንታይ ንሕናሲ ክሳዕ ሎሚ ንድኽነት ዘይሰዓርናያ ኢሉ ሓቲትዎ ማለት እዩ ነቲ ሓደ። ሕጂ፣ እንታይ ማለት እዩ፣ እንድሕሪ ኣብ ኲናት፣ እቲ ዘይተረድኦ ማለት እዩ፣ መዋእልካ ኣብ ኲናት ኣብ ገለ ትነብር እንድሕር ኮይንካ፣ ወላ ጅግና ተባሃል። Of course፣ ኲናት ኣሎ፣ ጅግና እውን ኩሉ እዩ። በቲ ሓደ ሸነኽ ከዓ ሊሚቴሽን ኣሎ። እወ፣ በቲ ሓደ ሸነኽ ከዓ ፈራሕ እውን ኩሉ እዩ። እቲ ጉዳይ ግን ኩናት መነባብሮ ኣይኮነን። ኩናት እትነብረሉ ነገር ኣይኮነን። ኩናት ትምክሓሉ ነገር ኣይኮነን። ኩናት መፍትሒ ምስ ሰኣንካ እትኸዶ እዩ። ስለዚ ናይ ፌይለር፣ ካብ ፌይለር ሲ ሓደ ነገር ክተውፅእ ምፍታን ማለት እዩ ብኩናት። እሞ ኩናት መመክሒ ኣይኮነን። እሞ ኩናት ከዓ እንታይ እዩ ዘስዕብ? ድኽነት እዩ ዘስዕብ፣ ድሕረት እዩ ዘስዕብ። ስለምንታይ? እቲ ዓቕምታትካ ንምዕባለ ክትጥቀመሉ ኣይትኽእልን ኢኻ ማለት እዩ። ሕጂ ጃስት ሶሳይቲ ክንብል ከለና ንኩናት ዝነጽግ ሓደ ዓይነት ባህሊ እዩ። ኩናት ክምካሕ ዘይኮነስ ንኩናት ዝነጽግ ባህሊ ክንፈጥር ኢና ንደሊ ዘለና። ሕጂ እታ ጃስት ሶሳይቲ ሓደ ካብቲ ኤለመንትስ ናታ ኩናት ኣይኮነን። እንታይ ዳ ፌርነስ እዩ። ሓደ ካብቲ ናታ ኤለመንትስ ጀነሮሲቲ እዩ። ንንሓድሕድካ ልብኻ ምኽፋት እዩ። ኢን ምሂን ምብሃል እዩ። እዚ እቲ ጃስት ሶሳይቲ ወይ ናብ ጃስት ሶሳይቲ ከምፃእካ ዝኽእል ማለት እዩ። ስለዚ እዚ ኣገዳሲ ኣምራት ኩሉ ተኣሳሲሩ እዩ ዝኸይድ። ኣንፎርቹነትሊ ዕድል ኣይረኸበን ሕብረተሰብና። ግን ነቲ ሽግራት ሕጂ ዘሎ ነዚ ብደረጃ ኦፖርቹኒቲ ክንሪኦ ኣለና። ከም መበገሲ ንቅድሚት ክንጥቀመሉ ኣለና። ከም ኦፖርቹኒቲ እንድሕር ርኢናዮ ጥራይ ኢና ከዓ ፖዚቲቭሊ ንቅድሚት ክንከይድ ንኽእል። ካብቲ ጌጋታት ናትና ከዓ እናተምሃርና ክንከይድ ንኽእል። ሕጂ there is no point ንንሓድና ነፍስና ታሽሙ ምህራም ወይ ልብና ልብና ምቕጥቃጥ ፍታሕ ከምፃልና ኣይኮነን። ልክዕ እዩ። ካብቲ ቀንዲ ኣገዳሲ ዝኾነ ነገራት ኩሉ ተሓሪምና ኢና። ሕብረተሰብና ተሓሪሙ እዩ። ካብ ደቁ እውን ተሓሪሙ፣ መንእሰያቱ ፋሕ ኢሎም እዮም። ግን ሕጂ እውን ተወዲኡ ማለት ኣይኮነን። ስለምንታይ? እቲ መንእሰይ ናይ ኢትዮጵያ ክምለስ እንድሕሪት ክኢሉ ሃገር ክትዕረ ምስ ጀመረት፣ ናይ ኤርትራዊ መንእሰይ እውን ዘይምለሰሉ ምኽንያት የለን። ፋክት ፍቅሪ ሃገር ኣዝዩ ዕዙዝ ዝኾነ ፍቅሪ ሃገር ዘለዎ መንእሰይ እዩ እቲ መንእሰይ ናትና። እሞ እቲ ኣብ ናይ ሎሚ ኣርእስቲ ካብቲ ቀንዲ ከተኩረሉ ዝኽእል ወይ ከተኩረሉ ዝደሊ ነገር እንታይ እዩ? ኣብ መሰል ዝተመርኮሰ ሕብረተሰብ ክንሃንጽ ንጀምር። ኣብ ዓበይቲ ነገራት ነንሕድና ንራኸብ። ኣብ ክሊቨጅስ ወይ ሶሊቲዩድስ ናትና ክስበር ኣለዎ። ሶሊቲዩድስ እንታይ ማለት እዩ? ብሎክስ እንድሕር ተፈጢሩ፣ እሞ ከዓ ነፍሲ ወከፍ ብሎክ ንበይኑ ጥራሕ እንድሕር ዝዛረብ ኮይኑ፣ በይናውነት እዩ ዝፈጥር። በይናውነት ከዓ ንሕድካ ኮሚኒኬሽን ስለ ዘይብሉ፣ ንሕዱ ስለ ዘይራኸብ ይነጻጸግ። ሓደ ነቲ ሓደ ይጥርጥሮ ማለት እዩ። ሕጂ ጀብሃ ሓደ ካብቲ ቀንዲ ጸገማት ናታ እንታይ ነይሩ እንድሕር ክንብል ኮይና፣ እቲ ቀዳማይ ወለዶን እቲ ዳሕራይ ስዒቡ ክትክእ ዝመጸ ወለዶ ነንሕዱ ኣይተወሃሃደን። ኣብ ጀብሃ ናይ ፖለቲካ ፍልልይ ኣይነበረን፣ ናይ ወለዶታት ፍልልይ እዩ ጸገማ ጀብሃ ዝነበረ። እዚ ክትሪኦ ይከኣለትን። ዝገርም ጀብሃ ምስ ተሃርመት ዓብደላ እንታይ ኢሉ ጀሚሩ? ንሕና ንምልእቲ ኤርትራ ብሓንሳእ ጠርኒፍና ነቃልስ ስለ ዝፈተና ሓደ ክንገብሮ ዘይንኽእል ነገር ፈቲና ፈሽልና ኢሉ። ኢሳያስ ግን እታ ናቱ ቀቢላ ንኣ ጠርኒፉ ስታይ ስለ ዝኸደ ተዓዊቱ። ሕጂ ብኣ ክንጅምር ኣለና ኢሉ ከም ብሓድሽ ክጅምር ፈቲኑ ማለት ኣይኮነን። እታ ቀዳመይቲ እያ ነይራ ዓብደላ ጽብቕቲ ዝነበረት፣ እታ ዳሕረወይቲ ናይ ኢሳያስ ኣይኮነ። ኢሳያስ ከዓ ዝውክላ ሓንቲ ቀቢላ የብሉን። ኢሳያስ ንህዝቢ ከበሳ ይውክሎን እዩ። ስለዚ እዚ ኩሉ ነገራት እናኣረምና ታሪኽና እውን እንተኾነ ብብቑዕ ዓይኒ እናጠመትና እናኣረምና ክንከይድ ኣለና ማለት እዩ። እዚ ምስ ንገብር ኢና ከዓ ንቕድሚት ንብል። ሕጂ እቲ ፋንዳሜንታል ራይትስ ኣብዚ ማቹር ዲሞክራሲ ዝተረጋገፀ ዘሎ ኣባና እውን ዘይረጋገፀሉ ምክንያት የለን። ግን ስለ ዝጨራሕናዮ ኣይኮናን ክነረጋግፆ፣ ምስ ንቃለሰሉ ኢና ከዓ ነረጋግፆ። Thank you. ሓው ዘርኡ። ኪዳነ፣ ኦኬ፣ ቀጽል። Thank you. እንታይ ኣብዛ ዝበላስ እንታይ መስለካ ዘኻኺርኒ ሓው ክብረኣብ፣ እቲ ፖለቲካ ከምቲ ዓንተ ወይ ዝበልናዮ ንዝበዝሐ ምስታፍ፣ the more ንዝበዝሐ ተሳትፍ፣ the more ንስኻ ፖለቲካዊ ብቑዕ፣ እሱ እዩ መምዘኒኻ። ኢንክሉሲቭ መደመር ናይ ኣብይ ጌርኩም ካይትወስዱለይ። ሕጂ ፖለቲካ ዝበዝሐ ሳቲፍካ እንድሕር ኬድካ ርግኣት ትረክብ ኣለኻ ኣብቲ ሃገር ማለት እዩ። ብቕዓት እዩ ዘርእኻ እዚ ንዝበዝሐ። ናህና ፖለቲካ ከ እንታይ ኮይኑ? ንዝበዝሐ ምንጻግ። ዝበዝሐ ማርጂናላይዝድ እዩ ኮይኑ። ሕጂ ዋላ ህዝባዊ ግንባር እሞ ረእያ ክንደይ ተነጺጋ ብህግደፍ። እንታይ ኢሉ ሓጎስ ኣብርሃ? The illegitimate፣ እንታይ? Illegitimate child of ጓል ወሰን ናይ ህዝባዊ ግንባር እያ ኢልዋ ንህግደፍ። ስምዓ እንደለኻ ሓው ዘሩ? እወ፣ illegitimate child of ህዝባዊ ግንባር ፈሺላ ኢሉ። ሕጂ እንታይ እየ ክብል ደልየ? እቲ ታሪኽና እሞ ረእይዎ። ንዝበዝሐ፣ ንዝበዝሐ እንዳነጸካ፣ እንዳነጸካ፣ ጀብሃ ተነጺጋ፣ እዚ ኩሉ ክፍልታት ህዝቢ፣ ሓረስታይ ተነጺጉ፣ እቲ ተነጺጉ፣ ሸቃላይ ተነጺጉ፣ ህዝባዊ ግንባር ከኣ ኣትይዋ ባዕሉ ህግደፍ። ማእከላይ ሽማግለ ተነጺጉ፣ ሓፋሽ ውድብ ረእዮም ሕጂ ኣሕዋትና፣ ሓፋሽ ውድብ በፍጹም ኣብቲ ሲስተም ኣስተዋጽኦ የብሎን። ብዘይካ ገንዘቦም ካልእ ዋላ ሓንቲ ኣስተዋጽኦ የብሎም። ሕጂ ፍንሕንሕ ይብሉ ኣለዉ። የቐንየልና፣ ኣገናዕ ንብለኩም ነቶም ፍንሕንሕ ትብሉ ዘለኹም። ዋ፣ ሃገርና ምባልኩም ኣገናዕ ንብለኩም። ሕጂ ካብ ዝበዝሐ ምንጻግ ናብ ዝበዝሐ ምስታፍ ንምጻእ። ምኽንያቱ ዘኻኺርኒ ሓው ተስፉ፣ ሶሊቲዩድ ኢሉ። ሕጂ እቶም ሓፋሽ ውድብ ኢሉኒ ይፈርሑና ኢሉ። ኣካሎም ምዃንና ኣይፈልጡን። ኣብኣ እኮ እያ እታ ፍሽለት ዘላ። እተን ውድባት ናህና እየን። ኣነ ሕጂ ንህዝባዊ ግንባር ብምንጻግ ንተመክሮ ህዝቢ ኤርትራ፣ ንጅግንነታዊ ተመክሮ ህዝቢ ኤርትራ ነጽግ ኣለኹ ማለት እዩ። ንዑ እንዳነጸግኩ እንድሕር ከይደ ንባዕለይ ህግደፍ ይኸውን ኣለኹ ማለት እዩ። እታ ንጋባእ እኮ ነዚኣ እያ መጽያ። ኩላህና ንጋባእ እሞ ካብኡ እቲ ወርቃዊ ገምጋም ንድለዮ ንብል ኣለና። ሕጂ እቲ ክሳብ ሕጂ ዝጸንሐ ጸወታ መስፍናዊ እዩ፣ ድሑር እዩ። እንታይ ማለት እዩ? ኣብ ቀጻሊ ጥሎ ማለፍ። እስኪ ሃበኒ ጥሎ ማለፍ ሓው ዘርኡ። ሰራዊት ሓይልታት ድበልናዮም። ኣውዲቕካ ምሕላፍ። ገለ ጥዕምቲ ቃል ደልየ ነይረ ካባኻ መምህር። ኣብ ጥሎ ማለፍ ኢና ዘለና። ሕጂ እንታይ እዮም ዝብሉ? እቲ ናይ የጓሶትን ናይ ዓዋሉን እንዲና ኢልናያ ንህግደፍ። ሕጂ ዝተሳዕረ ኣፉ ይሕዝ እያ። ኣብቲ ናይ ዕዋላ ዓለም እተወቂዕካ እንታይ ትገብር? ኣፍካ ትሕዝ፣ ትምእዘዝ። እወ፣ እወ። ኣብቲ ናይ ጓሶት ዓለም ከ እቲ ጓሳ the most እንታይ ኢልናዮ? Disconnected part of እቲ ሃገረሰብ ምሽ ኢልናዮ። ሕጂ ንሱ እንታይ እዩ ዝገብር? ሙሉእ መዓልቲ እንታይ እዩ ዝውዕል? ዝብኢ መፂኡ በጠቕ የብላ። እቲ ኣርሓ ብዕራይ ነቲ ሓደ በጠቕ የብሎ። Survival for the fittest ናይ ዋይልድ ልክዕ ከማ እያ። ዝክሩ እንዲኹም፣ መንሽሞ ሃይለ ወልደ ትንሳኤ ድሩዕ። ዋ፣ we have to open ገለ ምስ በለ ጀርም ወለዛ ሰብኣይ ኣበይ ክትኣቱ እያ? ካብኣ ሓንቲ ቃል ወሲዶም ከዓ ተጣላቒና ኢሎም ከመይ ተኣሽሙ ገይሮም። ኦፐን ክኸውን ስለ ዝፈተነ። እወ፣ እወ። እወ፣ ሕጂ እንታይ እዚ ኣብ ቀጻሊ ጥሎ ማለፍ ብደረጃ ሃገር ምስተን ኣፍሪቃ ውግኣት ኢና ከምቲ ሓው ክብረ ኣብ ድበሎ። ኣብ ነንሕድሕድና ከምኡ ንስኻ ስዑር ኢኻ ኣፍካ ሓዝ። ብኸምዝታት ሕጂ ብቀጻሊ ኩናት ክንነብር ማለት እዩ። ኣብ ቀጻሊ ምንጽጻግ ክንነብር ማለት እዩ። ፖለቲካ ማለት ከዓ ዘመናውነት ማለት ከዓ ኣብ ቀጻሊ ምስሳይ፣ ኣብ ቀጻሊ ምስሳይ ዝበዝሐ ተማሊእካ ምኻድ። ስለዚ እዚኣ ብጣዕሚ ኣገዳሲት ነጥቢ እምፅዋ እሞ ፍትሓዊ ሕብረተሰብ የለን ጽን ኢልካ ምስማዕ እንተደይሃልዩ። እንድሕር ጽን ኢልና ተሰማሚዕና ከዓኒ ቀቢላዊ ሕቶ ይሃልዎ፣ ሃይማኖታዊ ሕቶ ሃልዎ፣ እሂ እንታይ ኢኻ ደሊኻ ክንብሎ ከለና ብዝተኻለ መጠን ርትዓዊ እዩ ዝኸውን። ርትዓዊ ንኩላህና ዝኸውን፣ ኣቀራርባ እዩ ዝቐርብ። መንፈሱ ህድእ እዩ ዝቐርብ። እንድሕር ነጺግናዮ ኸ ኢራሽናል ይኸውን፣ ዘይርትዓዊ ይኸውን። That's why ፈላስፋታት ሕጂ ነዚ ቴሮሪዝም እንታይ ይብልዎ? Politics of the weak ይብልዎ። ስኢሉ ይመፀን ቴሮሪዝም። እወ፣ politics of the weak ይብልዎ። ሕጂ እንታይ ኢና ደሊና? ፍትሓዊ ሕብረተሰብ እንድሕር ኮይኑ ንዝበዝሐ ብዝተኻእለ መጠን ተኸኣኢሉ ተቐቢልዎ ኣብ ውሽጡ እንዳሳሰየ ዝኸይድ ማለት እዩ። ቀኒየለይ። ገይሮም፣ ኣደከዳንቲ ከዓ ንሳ እያ። እታ ጌጋ ዝበሎ ኣሪስቶትል ከዓ ውዱቕ እዩ። ቲራኒ ዝዕወት ዘሎ መስል እምበሪ ውዱቕ እዩ። ካብ መጀመሪኡ፣ ሕጂ ስርዓት ህግደፍ ካብ መጀመሪኡ ውዱቕ እዩ። ንውዱቕ ነገር ኢና ንፍትን ነርና። የቐኒየለይ። ኣብኡ እንከለኻ ቅድሚ ናብ ክብረ ኣብ ያ። ምሕላፈይ ግዜና እውን እናሓፀረ ኸይድ ስለ ዘሎ፣ ዓወል፣ ዓወል መምህር ዘርኡ። ግዜና እውን እናሓፀረ ኸይድ ስለ ዘሎ፣ ኣብ ዝሓለፈ ገለጻታት ብዛዕባ ሕጋዊ ጉዳያት ኣብ ትዛረበሉ ብዛዕባ ሃቢስ ኮርፓስ ትጠቅስ ነይርካ። ሕጂ ገለ ካብ ሰማዕትና ሲ እንታይ ማለቱ እዩ ዝብል ሕቶ ነይሩ እሞ፣ ሓደ ኣባሉ ንኹሉ እቲ ነቶም ሕጊ ዝተማሃሩ ክኢላታት ከምኡውን ንምሁራት ኣይሽግሮም ንኸውን። ነቲ ሰፊሕ ህዝቢ ግን ዝከታተለና ብፍላይ እንታይ ማለትካ እዩ እስከ ግለጸሉ። ኦኬ። ኦኬ፣ ድላይ። ኦኬ፣ ወተስ። ኣረ፣ ኣነ መኪና ክሓልፍ ዶሩ። ጽቡቕ። ኦኬ፣ ሃቢያስ ኮርፓስ ክንብል ከለና እንታይ ማለት ይመስለካ? ዝኾነ ይኹን ሰብሲ መጀመርያ ክሳዕ ፕሩቭን ጊልቲ ነፃ ታሽሙ እዩ፣ እዚ ኢኖሰንት እዩ ማለት። ደሓር ኩሉ ሰብ ኣብ ቅድሚ ሕጊ ክቐርብ ኣሎ። እዚ ዓይነት ታሽሙ ኣረዳድኣ እዩ እቲ ሃቢያስ ኮርፐስ ክንብል ከለና። ሕጂ ኣነ ድሕሪኡ ኣብ ናይ ሃይለ ድሩዕ ክኣቱ ደሊ። ኣብታ ናይ ብርሃነ ኣብርሀ ጽሕፍቲ እውን ኣሎ። ኣብ ካልእ እውን ካብ ዝተፈላለዩ ሰባት ንሰምዖ እውን ኣሎ። ከምኡ ነቲ እቶም G15 ገለ እንታይ ሽሙ ኢንተርቪውስ ይህቡ ነይሮም ኣብቲ ቅድሚ ምእሳሮም ማለት እዩ። ነፃ ፕሬስ ከሎ ኣብ ኤርትራ ማለት እዩ። ሕጂ እንታይ ኢሉ ነይሩ ሃገር? ሕጂ ንሕና እቲ ሃገራዊ ዕማም ተወዲኡ እዩ። ኣሰላሲልና ኢና። ሕጂ ስልጣንና ንህዝቢ ነረክብ ኢልዎ ንኢሳያስ። ኢሳያስ ክሰምዓ ኣይደለየን። ሕጂ ኣብዚ እዩ ዝጅምር እቲ ጸገማቶም ማለት። እሞ ሽዑ ከረክብ እቲ ህዝባዊ ግንባር ስለ ዘየረከበ ኣብዚ ሕጂ ዘለና ዕጣ ወይ ኣብዚ ዘለና ዕጫ ወዲቕና ማለት እዩ። ስለምንታይ? እቲ ህዝቢ ኣይኮነን ዝውስን ዘሎ፣ እቲ ህዝቢ ኣይኮነን ተወኪሉ ዘሎ። ሓደ ውልቀ ሰብ ድልየቱ ልዕሊ እቲ ህዝቢ ዝፍጽም ዘሎ። እዚ እቲ ኩነታት ናትና ማለት እዩ። ክሊር ክረኣይ ዘለዎ፣ ንኩሉ ሰብ ከዓ ክበርሃሉ ዘሎ። እዚ ንሕና ንኢሳያስ ኣይኮነን ወይ ንህዝባዊ ግንባር ወይ ከዓ ጀብሃ ስለ ዝነበርና ኣይኮነን። ንሕና ዝጣጥየና ወላ ሓንቲ ምኽንያት የለን። ስሒቡ ናብቲ ቃልሲ ዘምፅኣና ሓንሳእ ንወፅእ ሓንሳእ ንኣቱ ኣይኮነን። እንታይ ዳ እቲ ጉዳይ ሃገራዊ ጉዳይ ስለ ዝኾነ እዩ። እሱ ስለ ዝዓዘዘና ኢና ሕጂ እውን እንተኾነ ንምለስ ዘለና እምበር ከም ማንም ሰብ ንሕና ፖለቲካ ክንሰርሕ ድሌት የብልና። ኣነ ድሌት የብለይን ፖለቲካ ክሰርሕ። ወከልተይ መሪፀ ኮፍ ክብል እየ ዝደሊ። ወከልተይ መሪፀ ኮፍ ክብል ግን እቲ ኩነታት ይፈቅድ የለን ማለት እዩ። ዓደይ ክኸይድ ኩነታት ይፈቅድ የለን። እዚ ብርኡይ ብሩህ ነገራት ወላ ነቶም ደገፍቲ ናይቲ ህግደፍ ክረኣዮም ዘለዎ ማለት እዩ። ኩሉ ወዲ ሃገር ወዲ ሃገር ዝኾነላ ሃገር እንድሕር ደይ ኮይና ናይ ኤርትራውያን ኣይኮነ፣ ኤርትራውን ኣይኮነትን። ሰብ ዝተሰዋኣላ፣ ሰብ ዝተዋግኣላ፣ ኩሉ መሰል ፍትሕን ገለመለ ዝሕተተላ ዝነበረ ሃገር ኤርትራ ንኤርትራውያን ንክትከውን። እዚኣ እታ በዓል ወልደኣብ ወልደማርያም፣ በዓል ዓብደልቃድር ከቢሬ፣ በዓል መን ሽሙ ተሓደ? ሮመዳን። ኩሎም እቶም ጀጋኑ ናይ ኤርትራ ዝጭርሑላ ዝነበሩ ሃገር ማለት። ኩሎም እቶም ስዋኣት እውን እልል እናበሉ ብሓዊ ዝኣትዉ ዝነበሩ ነዚኣ ንምርግጋፅ እዩ። ክትዕፈን ኣይትኽእልን ኢና፣ ክንፈቅድ የብልናን ክትዕፈን ከዓ። That's why my last statement. Thank you. ሓው ዘሩ፣ ንእሽተይ እያ። ሓንቲ ንእሽተይ ደቂቕ፣ ሓደ ሓንቲ እታ ደቂቕ ገሊፅዋ ኣላትካ። ወተስፉ ገሊፅዋ እዩ። ቁሩብ ግን ክውስኸላ፣ እቲ ሃቢያስ ኮርፓስ ስኒ ኩሉ ግዜ ኢና ንብሎ፣ ምኽንያቱ ኣገዳሲ ሕጋዊ ኣምር ስለ ዝኾነ። ሃቢያስ ላቲን እንድዩ። ሃቢያስ ብሪንግ ማለት እዩ፣ ኣምፅእ ማለት እዩ። ኮርፓስ ከዓ እቲ ኣካል፣ እቲ ባዲ። ሕጂ 24 ሰዓት፣ ኣብ ውሽጢ 24 ሰዓት ሓደ እሱር እንድሕር ኣሲራ ሓንቲ መንግስቲ፣ ኣብ ቅድሚ ፈራዲ መፂ ብሪንግ ዘ ባዲ ማለት እዩ። እንግሊዝኛ፣ ላቲን ሃቢያስ ኮርፓስ። ነቲ ሰብ፣ ነቲ ኣካል ኣምፃዮ ኣብ ቅድሚ ሕጊ። ሽዑ ብሕጊ ምፅኦም ኣሬይን ይገብርዎ፣ ይነግርዎ። በዚኣ መሰረት ዓንቀፅ ክንድዚ ተኸሲስካ ወይ ተኣሲርካ ብልዎ። ኣባና ግን ኩሉ ግዜ እዋ ሃቢያስ ኮርፓስ የለን ክንብል ከለና፣ ስቕ ኢሉ ሓደ ተማልኣለ ኢሉ ኣብ ቤት ማእሰርቲ ድቕድቆ። ልክዕ። እወ፣ ንዘይፍሉጥ እዋናት ከዓ ከይድ። ሕጂ ከመይ ገይራ እሱር እዛ ሕጂ ዘላ ምሕደራ፣ ከመይ ገይራ እሱር ትሕዝ ማለት እዩ እቲ ሃቢያስ ኮርፓስ። ገርመካ ሓው ዘሩ፣ ኣብ ግዜ ተላ ዕቑቢት ነይሩ እዚ። ኣብ ግዜ ተላ ዕቑቢት፣ ኣብ 40ታት ድዩ 50ታት፣ ኣብ ውሽጢ 24 ሰዓት እሱር ስለምንታይ ከም ተኣስረ ይግለጸሉ ነይሩ። ብዓንቀጽ። ሕጂ ኸ እንታይ ተባሂሉ፣ ቀትልዎም ከለዉ ነቶም ኣካለ ስንኩላን እንታይ ኢሎሞ? ዘይቅቡል ጭርሖ ስለ ዝጭራሕካ። ዘይቅቡል ንመን? ሕጂ እንታይ ኢሉ መን ኢኻ ትብሎ እዚ ቸርችል? ስልጣነ ሓደ ሕብረተሰብ ሲ፣ መዐቀኒ እንታይ እዩ? ነቲ እሱር ከመይ ይከናኸኖ፣ ከመይ ትርኢ፣ ብኡ እዩ እቲ ስልጣነ ሕብረተሰብ። እወ፣ ብፍትሒ እያ ትዕቀን ይብል ኣሎ። ሕጂ ሃቢያስ ኮርፓስ፣ ሃቢያስ ኮርፓስ ኩሉ ግዜ ንብል፣ ምኽንያቱ እሱራትና ክንደይ ኣለዉ ብኤርትራ፣ ብዛዕባ ሃለዋትና፣ ብዛዕባ እሱራትና ንዛረብ ኣለና። ሕጂ ሕጊ ኣልቦ ምዃኑ፣ ሕጊ ኣልቦ ምዃኑ፣ ስለዚ ሃቢያስ ኮርፓስ እዚኣ፣ ስለዚ ውሽጢ 24 ሰዓት እቲ ንብሎ ብግብሪ ከመይ ነረጋግጾ? ፍትሓዊ ሕብረተሰብ ማለት ኣብ ውሽጢ 24 ሰዓት ብዓንቀጽ ክንድዚ ተኸሲስካ ተኣሲርካ ኣለኻ። ናይ ጠበቓ ዋትኤቨር ኢሉ ኸዓ እዚ ሓደ ካብቲ ቀንዲ ናይ ፍትሓዊ ሶሳይቲ ጠባያት እዩ ንምባል እዩ። ኦኬ፣ የቐንየለይ። ኖ፣ ኖ፣ የቐንየለይ፣ ክቡራት ተኸታተልትና። እንደ መደብና ኣብዚ ክንፍጽም ኢና። ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ እንራኸብ ደሓን ቀንዩ። ዝኽሪ ነቶም ዝለዓለ ደረጃ መስዋእትነት ከፊሎም ሃገር ዘረከቡና ሰማእታት።